لو سعره لبن هرمات كوكا بمعرم معرم قدا قدا هزباي عم نفس مهرتي عاي كل بوزون يوم تنقبتي حجو قايد الزاني حل وارستي هزباي هزباي وان مهرتي حجو قايد الزاني حل وارستي رستي هنالو بانا عوتا بيتي بكرعات تمزلبنا سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتنا يوم لو مون كم وترو العلا قداس النزلوم نخلو زيناتاتنا علم فتشنا قرقيرنا نعانا كمرونا زغلو كنفلطوم زلنا كنستوعلو لهم زلنا بعمقات كنردوم زلنا زبلنا يوم تحستوتات حزنا لكم قريبنا لنا كسام موداتا مدبنا مسانا كصون حدما بخبر نعجمكم لو ما رستي عمقات زلو سبحة زلو ويكون أبزو بانا ناب حقرنا زتوكر دما ብዙሕ ነገራት ክህልዩ ካብ መጀመርያ ክሳብ መወዳእታ እውን ብብሉጥ ሓበሬታ ንብሎ ምስ ኤርትራ ርክብ ዘለዎ ይከውን ስለዚ ኣብ ደገ እንተለካ እውን ንዓኹም ክፀልበካ ዝኽእል ስለዝኾነ ነዚ ኩነታት እዚ ክንክተሎ ክንክእል ኣለና ፀረ ኤርትራ ዝኸድዎ ዘለዎ ኩሉ ነገር ድማ ብዝተፈላለየ መኣዝን ክንርዮ ክንፍትን ኢና ላይክ ግበሩ ፕሊዝ ሰፖርት ግበሩ ኮሜንት ፀሓፉ ሰብስክራይብ ግበሩ ነዚ ቻነል ሓግዙ ነቲ ኩሉ ንሰርሖ ድማ ብዓቕምኹም ደግፉና በልና መጀመርያ بازي بوليسي كاب أمريكا زبقة زلو نبملو عالم بفلاي دمان أفريقيا تكير زلو بوليسي الخيط. So Trump is trimming the US budget and he's not just firing government employees, he's also cutting US aid. We're talking about government grants and assistance. This covers a whole lot of things. Military aid to allies, humanitarian work abroad, research funding at home, also grants to colleges and schools. All of this counts as American aid. But Donald Trump halted it. مچم دونالد ترامب نحنت معلتي كنا حدا ساعات كمان درجة نص زبلو زلون زبلو نت زينا قطع المستقطع صروي ماغنيت ناي زينا مخانون فلتينا بافو بزغبرو ببوليسات ناتو بزتكبرو عند ابز كنستو على زلنا ابزنت مصاصر 4 عامت دونالد ترامب بافو انتاي غير يكونن انت عينت بوليسي محلال زياده وينا خنتكر معناته بافو دونالد ترامب انتاي كيف زيبل بوليسنا تو ግን ንዑ ተኩርካ ክትረክት ክላለካ ኣብዚያ ካፕተን ቀዳሞ ዝፈረመን ዝኾነ ይኹን ንወፃኢ እንህቦ ፖሊሲ ሓገዝ ጠጠው ክብላሎ ንተስዓ መዓልቲ ክሳብ ኩሉ በዓልና ሪና መንግስትና ተይርዩ ኣድላይነቱ ንረብሓን ንሓይልና ኣሜሪካን ኣበርክቶ ዘይብሉ ተኮይኑ ድማ ክንዓልዮ ስለ ዝኾና ሳብ ዝኾነ ዝኸውን ኩሉ ጠጠው ክብላሎ እንኳላይ ውሽጥ ኣሜሪካ ዝነበረ ሕጂ እቲ ናይ ኣሜሪካ ነውፁ ስለ ዘምፃሉ ዘሎ ክገድፎ ምዃኑ ይንገራሉ ኣብ ካልኦት ዓለም ዘሎ ግን ንብዙሓት ሃገራት ድሮ ራዕዲ ፈጢሩለና ኣሎ ብፍላይ ሃገራት ኣፍሪካ ከምኡ ድማ ዩክሬን ስለዚ መን እዩ ኣብ ኣሜሪካ ተፀጊዑ ዝኸይድ ነይሩ ብሕጂ ክረት ኩነታት ገለገለ ሃገራት ኣፍሪካ ዝብዎ ዘሎ ሪኣክሽንስ ድማ ከርእየኩም ክፍትነ But Donald Trump halted it this week. He has paused most aid programs for 90 days. Why? To review them. Think of it as a political audit. Programs that fit Donald Trump's ideas will keep getting money. Those that do not will be cut off. Say there's an abortion clinic abroad or a conference linked to diversity policies. Those programs will not get US funding. We're talking about a lot of money here. The US government is the biggest international donor. In 2023... ሕጂ መጀመርያ ዶናልድ ትራምፕ እንታይ ክገብር ዝፍትን ዘሎ ንዶናልድ ትራምፕ ብኸመይ መንገዲ ተመሪፁ መፅኡ ዘሎ
راديكال ويكا برتع زخونه بوليسيتات نكتاتات ولهم حزب امريكا ويلكم يلوه እዚ ሰብ እዚ ፀረ ዲሞክራሲ እዩ ፀረ ማዕርነት እዩ ፀረ ደቂ ኣንስትዮ እዩ ፀረ ስደተኛታት እዩ ፀረ ከምዚ ኢሉ እቲ ሚድያ ኣንፃሩ ነዊሕ ፕሮፓጋንዳ ገይሩ እዩ እዚ ኩሉ እናሃለወስ በኣሜሪካ ብዓብላሊ ድምፂ መሪፅዎ ኣሎ እንታይ ማለት እዩ እዚ ኩሉ እቲ ዝበልኩሞ ሰሚዕናኩም ኣለና ካብ ንዓኻትኩም ንሱ ይሕሸና ኢሎም ኣለዉ ስለዚ ዶናልድ ትራምፕ ማንዴት ኣለኒ ዝብል ዘሎ ህዝቢ ኣሜሪካ ኩሉ እቲ ሕማቕ ብዛዕባይ ዝገበርኮን ክገብሮ ዝኽእልን ዘይክእልን ኩሉ ብዛዕባይ ተዘሪቡ ከሎ ሰሚዑ ወንዑ ሰሚዑ ንዓይ ክመርፅ ዝኻለ ኤግዛክትሊ እቲ ኣነ ክገብሮ ዝደሊ ስለ ዝደልዮ እዩ ብምባል እዩ ስለዚ ዳይቨርሲቲ እዚ ዲኢኣይ ዝብልዎ ዘለው ንዳይቨርሲቲ ወይ ከዓ ብዙሕነት ወይ ገለመለ ብፍላይ እዚ ናይ ምፅኦታዊ ርክብን ምስ ፆታታትን ገለመለን ዝተሓሓዝ ነገራት እዚ ጠቕላላ ጠጠው ክብል ከም ዘለዎን ኣሜሪካ ድማ ኢሎን ማስክ እውን ሓንቲ ፖስት ገይሩሎ ብዛዕባ እዛ ርእሲ እዚ በዚ ኣጀንዳ እዚ ተጠቒሞም እቶም ሌፍት ዝበሃል ወይ እውን ፀጋማይ ክንፊ ነዚ ኩሉ ሕማቕ ኣጀንዳታት ዘዛውር ዝነበረ ከመይ ገይሩ የኽዶ ከም ዝነበረ ክንርኢ ክንፍትን ኢና እቲ ጉድ ድማ ናብ ኤርትራ ክሳዕ ክንደይ ኣተኪሩ ከም ዝነበረም ከርእየኩም ክፍትን They spent $68 billion abroad. At home, it's even bigger. White House data claims $3 trillion was spent last year, $3 trillion in federal assistance. And where does all this money go? So, መንግስቲ ኣሜሪካ ቀሊል ገንዘብ ኣይኮነን ዶናልድ ትራምፕ ተጠቆ ብለይ ዝብል ዘሎ ብደረጃ ዓለም ክንርኢ ከለና 68 ቢልዮን ዶላር ኣብ ሓደ ዓመት ጥራይና ንብል ዘለና ኣብ ውሽጢ ኣሜሪካ ክሳብ 3 ትሪልዮን ዝበፅሕ ባጀት ናይቲ ፌደራል መንግስቲ እዩ ዘሎ ስለዚ ገጅፍ ባጀት እዩ ክቋፀር ዝፍትን ዘሎ ኦኬ እንታይ ማለት እዩ እዚ To things like medical subsidies or insurance, to grants for colleges, to diversity programs, to critical research, a whole ስልታት ሪቦ ነርኩም እዚ ኣብ ዘበነ ጆ ባይደን ዳርጋ በፍንጫና ክእትውልና ደልዮም ዝነበሩ እዚ ባንዴራ ናይ ሬይንቦው ናይ ግብረ ሰዶም ፆታ ናይ ምቕያር ናይ ቆልዑ ናይ ገለመለ ናይ ዳይቨርሲቲ ገለ እናተባሃለ ከምኡ የለን እዚ ሕጂ ክትሰምዖ ከለካ ንኩሉ ዕድላት ንክህብ ዝግበር ዝነበረ ይመስል ግን ቀንዲ እቲ ገንዘብ ኣበይ ኸይ ነይሩ ንሳ ንባዕላ ገለ ካብቲ ናይ ኣሜሪካ ፋንዲንግ ትረክብ ምዃኑ ስለ ዝንገር ናቶም ቻነል ነቲ ሓቂ ክትዛረበለ ይደልን እያ ግን እቲ ሓቂ ኣብዚ ኢሎን ማስክ ፖስት ገይርዎ ነይሩ ሓደ ካብቲ ብብዝሒ ናይ ከምዚ ፎሬን ኤድ ክበሃል ከሎ ረድኤት ንቤት ትምህርታት ንሕክምናታት ንገለ ጥራይ ዝህቡ እዩ ዝመስሎ እሱ ኣሎ ግን ውሑድ እዩ እሱ እቲ ዝዓበየ ክፋል one of the largest Hungarian opposition media outlet is upset by Trump's executive order halting US foreign aid for 90 days እዚ ዝዓበየ ክፋል ናይዚ ገንዘብ ናበይ ዝኸይድ ነይሩ እንተልኩም ፅንሒ ኢሎም ክሪኦ ኢና ኣንፃር ኤርትራ ዝዛረብዎ ዘለው እዚ ገንዘብ እዚ ኣብ ሚድያታት እዩ ዝኸይድ ነይሩ ፕሮፓጋንዳ ነቲ ናይ ኣሜሪካ ትደልዮ ሬጂም ቼንጅ ክገብሩ ድዮም ደልዮም መንግስቲ ክቕይሩ ድዮም ደልዮም ካልእ ነገር ድዮም ክዘርኡ ደልዮም እዚ ኩሉ ሚድያታት ነዚ ናይ ኣሜሪካ ፕሮፓጋንዳ ቻይና ሸይጣንያ ኣብ ኤርትራ ዘሎ ሰሜን ኮርያ እዩ ገለመለታት ድብል ብሬድዮታት ድዩ ብዌብሳይታት ድዩ ብሳተላይት ድዩ እዞም ኩሎም ሰባት መን እዩ ዝኸፍሎም ድሕልካ USA ተባሂሉ ብዝተፈላለየ መንገዲ ንኣሜሪካ ዕብለላን ሓይልን ክደፍእ ንዝኽእል ዘበለ ብዝተፈላለየ ፋንዲንግ እዮም ዝገብርዎ እዚ ገንዘብ ዝጠጠሙ ዝበለ ሕጂ ክትሪኦም ክንደይ ቻነላት ኣብ ዩክሬን ክንደይ ቻነላት ክዕፀዋ ተበጊሰን ኣለዋ ኣብ ብዙሕ ሃገራት ኣብ ሃንጋሪ ዝሪኦም እዮም ሓደ ካብቲ ነቲ መንግስቲ ኣብ ሃንጋሪ የማናይ ክንፊ እዩ ኣንፃር ኤውሮፓን ኣንፃር እዚ ኩሉ ባይደን ዝኽተሎ ዝነበረ ኩናት ናይ ዩክሬን ጠጠው ክብል ኣለዎ ዝብል ዝነበረ እዩ ኣንፃሩ እቲ ሚድያ ብዝለዓለ እቶም ኦፖዚሽናቱ ብዙሕ ይሃርሞ ነይሮም ካበይ መፅ ነርቲ ገንዘብ ዶናልድ ትራምፕ ጠጠው ክብለ ምስ በለ ሕጂ ውይ ክብሉ ጀሚሮም ኣለዉ ኣብ ዩክሬን ከምኡ ኣብያት ኣብ ኩለን ሃገራት ናይ ፀጋም ዜናታት ዘመንጩ ዝነበረ ውይ ክብል ጀሚሩ ኣሎ ምክንያቱ እቲ ገንዘብ ካበይ ይብገስ ነይሩ ንምንታይ ዕላማ ሕጂ ትፈልጥ ስለዚ ብዙሓት ሬድዮታት ክዕፀዋ ክትሪኢኹም ብዙሕ ቻነላት ፋንድ ዝረክብ ዝነበረን ዘይነበረን ሕጂ ኢኹም ክትሪእዎ ኣብዘን ዝመፀ ዘለ 9 ወርሒ ብዙሓት ካብኣቶም በጃኹም ገንዘብ ሓግዙና ክብሉ ክጅምሩ እዮም እንተዘየለዉ ድማ ስርሖም ጠጠው ከብሉ እዮም ሰራሕተኛታት ምዝጓግ ተጀሚሩ ኣሎ እዚ ካ እንታይ ዘርእየካ ብድሕሪ መጋረጃ USA ተባሂሉ ሓገዝ ዝወሃብ ንኻልኦት ትረድእ እዚ መን ፖስት ገይርዎ ነይሩ ኢሎን ማስክ ፖስት ገይርዎ ነይሩ The US radical left has been using US taxpayer money to fund radical left political parties and media political parties and media around the world. It is ፀጋም ዝበሃል ወይ ክንቲ ዴሞክራቲክ ፓርቲ ዝበሃል ነቲ ገንዘብ ናይ መንግስቲ ኣሜሪካ ተጠቂሙ ኣጀንዳታት ናቱ ኣብ ምስላት እዩ ዝጥቀመሉ ነይሩ ስለዚ እዚ ጠጠው መንግስቲ ኣሜሪካ እቲ ገንዘቡ ጠጠው ከብሎ ከሎ ኩሉ እቲ ኣጀንዳታት ዝኽየድ ዝነበረ ብመንፅር ጠጠው ክብል ምዃኑ እዩ ዝንገር ዘሎ እዚ ድማ ፅቡቅ ነገር እዩ ሕማቅ ኣይኮነን ብፍላይተን ኣብ ነፍሰን ተኣማሚነን ዝኸዳ ዝነበረ ሃገራት ኣብዚ ጉዳይ እዚ ብጣዕሚ ክረብሓ ከም ዝኽእላ ኖ እቲ ዝኣንፃረን ዝግበር ዝነበረ ዘመቻ ክጎድል ከም ዝኽእልን ኣብ ነፍሱ ዘይተኣማመን ዝነበረ ሕብረተሰብ ብነፍሱ ዘይከይድ ዝነበረ ንኣብነት ኣብዚያ ስምዕዋ
كلتا ريبورت كبكم نشتي من ملس كلتا ريبورت كبكم يابزي to critical research, a whole lot of things. If you freeze that overnight, there will be chaos. In fact, that's what happened this week. Colleges and charities were caught off guard. Patients were unsure about medicines, so the US judiciary stepped in. A federal court has blocked one part of money. Will keep receiving military aid from America. The rest have been only Israel and Egypt will keep receiving military aid. كلتا هاجرات راين حاجز كرهبا ميليتاري ايد بفلا وتهدروا حاجز رهبا كلتا هاجرات ينتبايلن زلوا اسرائيلن جبسن كلتا عندما اجندا فلوتيو دونالد ترامب قدامነት ናቱ አበይ ምዃኑ ድሮ ኣብታ ኤግዜኪቲቭ ፓወር ናቱ ይዘሎ አበይ አጀንዳ ናቱ እንታይ ክገብር ዝደላ ኣብ ዝመጽእ ዘሎ 4 ዓመት ዩክሬን ቀዳምነት ከም ዘይብሉ በአፉ ከም ዝሕግዘና ይዶ ገለ መለዶ ይባሃል ኣሎ ግን ዶናልድ ትራምፕ ንጹሪ መልእኽቲ ናቱ አካይዳ ናቱ በአፉ ዝበለ ግደፎ ተግባር ናቱ ቀዳምነት ናቱ ናብ ቻይና ምዃኑ ካልኣይ ቀዳምነት ናቱ ድማ ማዕከላዊ ምብራቅ ጉዳይ ናይ እስራኤልን ግብፅን ንኩሉ ተጠዋቢሉ ነዘን ክልተ ሃገራት ዜን ጥራይ ክድግፍ ብላ ኣሎ ኦኬ that's ሓደ ጽቡቕ ኢንዲኬሽን እዩ ካብ ወጻኢ ከንታይ ከሉ እዩ from America. The rest have been cut off. Now there are two things to note here. First is the lack of clarity. It is not clear if Trump imposed a blanket aid freeze or which agencies it will impact, which is why the judge halted Trump's order. The second issue is the legality. In the US, only the Congress can allocate and freeze. ሕጂ ብሓፈሻ እቲ ዘረባ ኣብ ውሽጢ ኣሜሪካ ዝግበር ዘሎ ዲስካሽንስ ብዙሕ ክንዛረበሉ ንኽእል ኢና መንግስቲ ስልጣን ኣለዎ ድዩ ኣብ ውሽጢ ኣሜሪካ ዝግበር ገለ መለ እዚ ዲስካሽንስ ክህልዎ ኮንግረስ ስልጣን ዘሎ ብላብላ ኣብ ውሽጢ ኣሜሪካ ዝግበር ካላርስ እዩ ነቲ ፎሬን ፖሊሲ ግን ዓብ ጽልዋ ክህልዎ እቲ መንግስቲ እቲ ፕሬዚደንት ስለዚ እቲ ናይ ውሽጣዊ ጉዳይ ናይ ኣሜሪካ ነቲ ሕክምናታት ድዩ ንኮሌጃ ዲ ገለ ዝኾኑ ስንግደፎ ድሓን ውሽጣዊ ጉዳዮም ዲፔት ገይሮም ሓደ መፍትሒ ክገብሩሉ እዮም እቲ ዝለዓለ ኣጀንዳ ኣብቲ ናይ ስቴት ዲፓርትመንት ወይ እውን ናይ ፎሬን ናብ ካልኦት ሃገራት ዝኸይድ ዝነበረ ኣብኡ ይክህሉ ተቐንዲ ኣብኡ ከንታይ ጽልዋ ክግበር እዩ ደስ ናብዚ ሕጂ chaos, charities have begun firing workers. United Nations programs are scaling back their work, especially in regions like Gaza and Afghanistan. And in Ukraine, President Zelensky is nervous. He says military aid has not been cut off, but he's still seeking a report on the impact. ኩላ ብና ኣሜሪካ USA ትንቀሳቀስ ዝነበረት ራዕደን ፍርህን ሽበራን ሒዝዋ ከም ዘሎ ኢቨን በዓል ዩክሬን እውን እንትኾኑ ዩኤን እቶም ናይ ዩኤን ናይ ቻሪቲ ማሕበራት ዝነበሩ ድማ ሰራሕተኛታት ክሰጉን ባጀቶም ጠጠው ከብሉን ስራሕቶም ደረት ክገብሩሉን ጀሚሮም ኣሎ ምክንያቱ ኣሜሪካ ትዝለዓለ በርካት ስለ ዝነበረ President Trump's freeze. ዩክሬን ኦልሬዲ ኣብቲ ወታደራዊ ጆ ባይደን ዝኣክል ንቴስዓ መዓልቲ ዝኸውን ሂብዎም ስለ ዝነበረ ድሓን ኣለና ይብላ ኣሎ ኣብቲ ውሽጢ ንሚድያ ናቶም ድዩ ንሕክምናታት ድዩ ንቤት ትምህርታት ድዩ ንገለ መለታት ድዩ ኩሉ ካብ ኣሜሪካ ብዙሕ ገንዘብ እዩ ዝመጽእ ነይሩ እዚ ጠጠው እንድሕር ኢሉ እቲ ዩክሬን ዝበሃል ከም ሕብረተሰብ ከም ሃገር ክቕፅል ይኽእል ዶ ኤውሮጳ ከንታይ ኣበርክቶ ክገብር እዩ This concerns many areas from communications and digitalization to support for veterans, schools, hospitals, and reconstruction. Of course, the details of these programs were not previously a matter of state oversight, but the officials will present everything to me. We'll see how the legal challenges unfold, but there's a bigger story here, the story of US aid. This isn't just altruism at play. ሕጂ እቲ US aid ኣብዚኣ ቀንዲ ክንሪኣ ዘለ ዘለኹ እዛ ክፋል እዚኣ ናይ ኣሜሪካ ሓገዝ ክበሃል ከሎ እንታይ እዩ ኤግዛክትሊ This is also political. The US donates to nearly 180 countries. Who gets what depends on American interests. Look at the period after the Second World War. The Americans pumped billions into Europe and Japan. Germany received around $30 billion after 1946. This is amount adjusted to prices in 2005. $30 billion for Germany. And Japan got around $15 billion. And ብሓፈሻ ኣሜሪካ ሓገዝ ምሃብ ገንዘብ ምሃብ መጀመርያ ኣይኮነን ሓድሽ ነገር እውን ኣይኮነን ካብ ጥንቲ ዝነበረ እዩ ንነዊሕ ንረብሓናቶም ንኣጀንዳናቶም ዝጥቀምሉ እዮም ብዙሕ ገንዘብ ክበኻኸሎ ነቲ ቁጠባ ኤክስፓንድ ክገብርዎ ከለዎ ወይ እውን ኣብቲ ገንዘብ ብዕዳዲ ብዝተፈላለየ መንገዲ እቲ ቁጠባ ስለ ዝዓቢ ካምፓኒታት ናይ ኣሜሪካ ኣብኡ ሸይጠን ቁጠባናተን ይዓብያ ስለዚ እቲ ገንዘብ ዝብዎ ነቲ ቁጠባ የበራብርዎ ነተን ፋብሪካታት ናይ ኣሜሪካ ኣብኡ ኢንቨስት ንክገብራን ንክሸጣን ከምኡ ድማ ንቁጠባናተን ንምዕባይ ክጠቅም ስለ ዝኽእል ኢሎም እዮም ዝገብርዎ ነይሮም ኣብዚ ንቁጠባዊ ልምዓት ይጥቀምሉ ነይሮም ምስ ግዜ ግን እዚ ፖሊሲ ዝተቐይር እዩ እዚ ስትራቴጂ እዚ ኣብዚ እዋን እዚ ኣብ ከመይ ኩነታት እዮም ዝሕግዙ ዘለው ኣገዳስነት ኣለዎ ምክንያቱ መጠና ኣብዚ እናቐረብና ምስ መፃና ኣብዚ ስምዑ now cut to 2010. America's interest changed. In that year, 2010, $4.4 billion were allocated to Pakistan and Afghanistan, and $500 million to Iraq. Remember, America was fighting wars in both these countries, hence the funding boost. Now, if you look at 2023, there is another change. Ukraine is now the biggest beneficiary, and Israel is a close second. You see the trend here. US assistance follows US interests, and they don't even hide it. Let me take you back to the year 2000.
سنتايو تي أمريكا حجز جبريت تي USA زبل بعلو تشمع دنا جاريو أيد مالت رديت وي غلو وي زيت وي تراو استجل ملاز مسلولو نيشتي كفلت رئيسو تزعبي أيد بال وتهدراو حجزيو أصوارن بومباتاتن فون تانكتاتن مدافعنيو سلزي أبي زغزل أبكل تشن عسرتن أفغانستان العراق باكستان أبو تاتينيرو كل تشن إسرائيل سلسن إسرائيل كلتن إسرائيل سلسن إسرائيل أربعة دما يوكرين يزلو كمون إسرائيل بعبي مالتيو سلازي تحجزنا أمريكا بزوان زي مستي وتهدراوي استراتيجي ربحنا يتهجرن كانت تحجزيو سلازي ازيك عير كله علامة أمريكا ويون تو نيكس ستيب ناتو نابي جوتسو خيط كم زغل كنا غراكا يزوخا زحباونا يكونن نايقدم منستر بدايتو زاينا أمريكا زنبر جون كيرز بالو نحنا نبا حجز شاريتي يكونن مصوتا يكونن نتناتنا ربحان ناتنا جندان زقلقل مخاني زبل بخامي ملكعي تحجز وهب عبنت أبز سمعجي قال هاجرات درو كابت حجز بتحجز حمامها هاجرات تايب لالوا crying, oh, I don't know, Trump has removed money. He said he's not giving us any more money. Watu wanalia. Why are you crying? It's not your government, it's not your country. أجتري وزن لهم ناي كينيا بريزنت زنبريو قدمي ويليام روتو بريزنت زنبريو درو اب كينيا دونالد ترامب جنزب كبنا يكون انت كن كونينا قلملنا بالك عزمزمن غرمريمن سمع لهم طبعا كنت بخيل لهم دونالد ترامب كبريزنت ناي كينيا يكون له ويون اب امريكا قبرت خفلي لهم سلامتاي زጨنقكم زين كلنا هاجرات غاطي مسلو كينيا كومو ኢትዮጵያ كومو ሶማሊያ كومو ጅቡቲ كومو جست ابت كبابينا زلو هاجرات بمله ግብጽ እኳ ክትቀበል ስለ ዝኾነ ፀገም የብላ ኩለን ሃገራት ኣብ ናይ ኣሜሪካ ኣየት ዓብይ ክፋል ናይ ቁጠባን ኣብኡ ይምርኮስ እዩ ኩሉ ቁጠባ ይብልና ኣገዳሲ ክፋል ናይ ሕብረተሰብን ኣብቲ ናይ ኣሜሪካ ሓገዝ ዝፅጋዕ እዩ ስለዚ ኣሜሪካ ሓገዛ ካት ክትገብሮ ከላ ጠጠው ክትብሎ ከላ ቀጥታዊ ፅልዋ ኣብቲ ባጀት ናተን ኣብቲ ቁጠባ ናተን ኣብቲ መናብሮ ናይ ህዝቢ ክረዩ ብዘይሱ ኣብ ሰንኮፍ ዘለዎ ሃገራት ዝቕባበን ካልኦት ሽግራት ዘለዎን ህዝቢ ድማ ተፃዋርነት ዘይብሉ እንድሕር ኮይኑ እዚ ጉዳይ እዚ ነቲ አንድሬስ ዝባል ዘይ እግርግርን ካልእ ሽግራትን ኣብ ደገ ክኸፍት ከም ዝኽእል he has no reason to give you anything. I mean, you don't pay taxes in America. He is appealing to his people. Shauri yenu bwana. This is a wake-up call for you to say, okay, what are we going to do to help ourselves? Instead of crying, tujiulize, what are we going to do? Haya ametoa hiyo pesa, sasa tutafanya namna gani jameni? What are we going to do? Yeah? So أكن مبكاين قريم مبالن دونالد ترامب كبرنا عليه كونس أنت كنقبر نخل نفسنا نخل حجز كميل نخم بقاس نخل إذا خا exactly أب نفسه زي مركز حبرتسب بزح أب أفريقيا تاريخها فيك زغونة قطباتات مليئة له إذا مالت تحجز هاي تقوم بنيرو ويون تحجز أسواق هاي قبر له من بليلنا يقبري بلك تي حجز مركبنا يكونن هجرات أفريقيا كمان تحجز أبي بوتا كم زوعل أمبر تي وهاب حجز وكو بزح لو كم مخاله أبزنا بنت حنتلا بعلم صرح ودرامان دياجن قال كفالنا تدم حقنا تعلو سمعوا بزعج. To announce to you the first artificial intelligence road that will be completed in less than 1 year. The government is setting aside 10 billion. هذا تكنولوجي كاوي تستغرتي ترجع بارتفيشال انتليجنس تسنى نخنصرح 10 بليون دولار دي قلمله منقص باجت توصيله سرح تجميرو ليبل له اجي كما يلو يطفت تجنزب رايو زيد تحجز ممتع يكون تقام توصيت ناتي رايو for the completion of this project. Thank you. رايو كما يلو تجنزب يخيد على تمزيم بوليتيكنياتات مالتيهم رايو بقى خلاص تجابرنر منقصي حدا يمت قال يوسد بتي يمت بايتو يمت قال يمت دي opposition leader يبهال يريسغا ناتي وسد كل نقرنا نات مسوسد مودة انت عينة ترقيا يتسرح قال يوم تقمت لهم تاني مودة تتسرح ترقيا بقى خافتا كل 10 بليون شيء تريفمو ترقيا كسرح زي حسبه قد يفوتن جنزب طرفاتنا مودة تحت زي سركن كم زاتري واز اللهم
بيدس إلو تصرجع تكعوا كم زي جرنيش تلغلغ الغابيلو ما مرة ثانية تصرجع جبرالو زغا اتبل شونا بأفريقيا زجبر عبيت بروجكتات تباهلو يوز أب جبرجت زي تكبر نعو نكتم به لهم زجبر ويو. So let's go back to حنت نجار كارداكم سلزة لغية عبز حاجة زي ياسم عواج. Pursue their own interests. Well, yes, they do, but America's interest may not be yours. And that's when problems arise. The US spends $2 billion every year on what they call as promoting democracy. They fund media organizations as part of this. They support civil society groups and they claim to promote the rule of law. Now, all of this is American style. There is no focus on local nuances and realities, which means it is borderline meddling, and in some cases, very clear and obvious meddling. And we've seen that a lot in Latin America, also in West Asia, and in the Indo-Pacific. So how can you counter it? Well, humanitarian aid must always be welcomed. The US is the biggest economy in the world. They do have a responsibility to those. So country ودا لهم كما بنتنا إثيوبيا سئليهم تتكيمهم زلوا أبزي حق زرها يكونن إتي حجز بحال بزح حدا كابت حدا جنيا كفالنا إت حجز سبزي ردو أب ميديا يو زخا promoting democracy عند قلملي يمزبلوا زخا الديمقراطي كنسفع في عند اللي نايبلو سلمتاي تدلي ديمقراطي نعخاص بوت خوينو النفس حق برو كالو تزبقن بدي مسلم كم حدر زي تقطفو فاين نو إت ديمقراطي نأمريكا ربحاناتها نخترقاقز مزمزاناتها نخترقاقز بشمت ديمقراطي كامباينتات نأمريكا منكس أمريكا ربحاناتها يسال تن كامباينتات دما مزمزان يقتلا وناتو إتي جنزب نا منكس دي كنا بكوربريشن سلزاتو زيد ما يتجيم سب كل كردو زلو إذا خلا ناتا ميديا تاتلو قلملنا تبهله زلون زي اللي نزاربو محاسب زي سمعون كنسم نعمل تابي يوتيوب تلو حدا سب يسمع له تلو كابتي اودينس يركب على كتب الخليقه اكل قال انت كل زي زارب سبع سمعهم لي قص على خسر حتريو كابي يمصوا له تجنزب دهريلكا مبزحت غزي تي اجندا زلو ገንዘብ ይኸፈልዩ ምዕቡል ሚዲያ ምዕቡል ፕሮፓጋንዳ ንክገብር ሓገዝ ዝግበረሉ ምክንያቱ ኣሜሪካ ኢንተረስት ናይ ኣሜሪካ ተሳልጥ ኮይንካ ትኸፈል ኢኻ እቲ ፕሮግራም ናቶም ኣለዎም ብፍላይ መፈንቅላ መንግስቲ ሬጂም ቼንጅ ናብ ኤርትራ ሓሲቦም ተለው ዝኹሉ ኤርሳዶ ገለዶ ብምንታይ ፋንድ ዝኸውን ነይሩ ተልካ ካብ ከምዚኦም ዓይነት ፕሮጀክትስ ዴሞክራሲን ምስ ስፍሓ ገለ ዝበሃሉ ፋንዲንግ ከም ዝረክብ ክትሪኦም እዚ ጉዳይ እዚ ምስ ቀፀለ ክትሪኦ ኢኹም እቲ ካብዚ ዝረክብ ነበረ እንደይነበረን በዚ ካ ትሪኦ ብዙሕ ክዕፆ ክጅምር እዩ እቲ ባዕሉ ሰሪሑ ብገንዘቡ ዝኸይድ ዝነበረ ድማ ክቕፅል እዩ እዚ ሓደ መተንብሂ እዩ ኩሉ ሰብ ክርድኦ ዘለዎ ምክንያቱ ተዓሚትካ ምኻድ ዘምፅኦ ለውጢ የለን ሕጂ ካብዚ ወፂና ናብ ኤሮፓ ክንሰግር ኢና ናብ ኣፍሪካ ብቐጥታ እቲ ናይ ኣሜሪካ ተፈጥሮ ዘላ ፀገም ኣብ ኣፍሪካ ብኸመይ ክትርጎም ከም ዝኽእል Anita McVeigh. And let's continue with our look at the fighting in the Democratic Republic of Congo, where M23 rebels appear to have captured almost all of its largest city, Goma. Rwanda's ambassador has said the armed group will continue beyond the city. This is the scene at the Rwandan border, where thousands are seeking safety, closely guarded by rebel forces. It follows 3 days of intense fighting. More than 100 people have been killed and nearly 1,000 wounded in the clashes. So እንታይ ዝበሃል ዘሎ ኣብ ሩዋንዳ ዝግበር ዘሎ ኩናት መቸም ዜና ናይ ኣፍሪካ ትከታተሉ ተለኹም ኣብ ዲሞክራሲያዊት ሪፓብሊክ ኮንጎ ይቕረታ ኣብ ዲሞክራሲያዊት ሪፓብሊክ ኮንጎ ዝግበር ዘሎ ኩናት ሓደ ካብቲ ኣብዚ እዋን እዚ ዓብይ ትራጀዲ ኮይኑ ዘሎ እዩ መን እዮም ኣብኡ ዝሳተፉ ዘለዉ ክንደይ ሓይልታት እዮም ኣብኡ ዝሳተፉ ዘለዉ እንታይ እቲ ናይ ኤንድ ጎል ናይ መወዳእታ ዕላማ ክኸውን ዝኽእል ብዙሕ ዘረባን ብዙሕ መጎትን እዩ ዘሎ ንእሽተይ መረዳእታ ግን ከለወና ክኽእል ኣለዎ ኣብዚ Now to the Democratic Republic of Congo, where forces from the M23 rebel group have tightened their grip on the key eastern city of Goma and captured more towns in the region. In a TV address, the DRC's president, Felix Tshisekedi, warned of regional escalation while condemning what he described as the inaction of the international community. After days of fierce ሕጂ እቲ M23 ዝበሃል ዕጡቃት ጉጅለ ናይ ሓደ ከም ምስቲ ዓሌት ኣብ ሩዋንዳ ዘሎ ተመሳሳሊ ዓሌት ዘለዎም ግን ደቂ ኮንጎ ምዃኖም ዝንገር ንሳቶም እዮም ነብቲ ቦታ ኣትዮም ነቲ ሃገር ተቆፃፂሮም ኣለዉ ዝበሃል ዘሎ ብኡ መጠን ድማ እታ ከተማ ጎማ ትበሃል ኣብ ቁፅፅር ናይዚ ሙሉእ ብምሉእ ቁፅፅር ኣብ ናይዚ ሓይሊ ኣትያ ከም ዘላ ሰራዊት ናይ ዲሞክራሲያዊት ሪፓብሊክ ኮንጎ ድማ ሃዲመ ከም ዝኸደን ሓያል ሰራዊት እውን ኣይኮነን ብዓብዩ እታ ሃገር ኣዝዩ ዓበ ሃገር እዩ ሓያል ሰራዊት ግን ስለዘይብሉ ከምዚ ግዳይ ናይ ምዃን ዳርጋ ንነዊሕ እዋን ከምዚ ኮይኖም እዮም ንእሽተይ ንስማዕዮ ስለምንታይ ደምፅኦ ዘለኹ እዚ ንኣትዎ ዘለና መድረክ ኣሜሪካ ኢዳ ክትሕፅር ፎሬን ፖሊሲ ናታ እናሓፀረት ክትከይድ ከላ በዓል ሓይሊ እንታይ ክገብር ከም ዝኽእል ንምፍላጥ ማለት እዩ
ሓይሊ ለንዝብል ማለት እዩ According to the UN, the rebels were able to seize most of the key city of Goma with support from Rwandan forces. With the DRC army unable to stop the onslaught, hundreds of Romanian mercenaries that had worked for the DRC government as military trainers surrendered and were allowed to cross into Rwanda. A rebel spokesman insisted እዚ ንሪኦም ዘለና ድማ መርሰነሪስ ብገንዘብ ተኸፊሎም ፀዓዱ ካብ በዓል ሩሜንያ ዝመፁ እቲ ዲሞክራሲያዊት ሪፓብሊክ ኮንጎ ድኻ ሃገር እዩ ድኻ ሃገር እዩ ከም ካል ኣፍሪካ ካብ ካል ኣፍሪካ እውን ዝሓመቐ ድኻ ክኸውን ይኽእል እዩ እቲ መንግስቲ ኣመና ልሕሉሕ ምዃኑ ወይ እውን ተስፋ ዘይብሉ ምዃኑ በዚ ዝርዳነ ኣብ ክንዲ ዜጋታት ናይቲ ሃገር ነቲ ሃገር ክከላኸሉላ ዝገብር ብዕፅብታት ናቶም ገንዘብ ከፊሉ ካብ ሩሜንያ ፀዓዱ ቆፂሩ ነቶም M23 ዝበሃሉ ክዋግኡሉ ገይርዎም ነይሩ ንሳቶም ድማ ተማሪኾም በቲ M23 ዝበሃል ብሩዋንዳ ዝድገፍ ዝበሃል ዘሎ ተማሪኾም ናልኩም ትሪእዎም ኣለኹም ቶም ፀዓዱ እዮም እዚኦም ሓደ ካብቲ ሃገራት ናይ ኣፍሪካ ክንደይ ግዜ ነጊረኩም እየ ደይመደይ ተባሂሉ ዝተገበረ ዲሞክራሲያዊት ሪፓብሊክ ኦፍ ኮንጎ ብዙሕ ፀጋታትን ሃብትን ዘለዎ ሃገር እያ ብዙሓት ድማ ነዚ ሃብቲ እዚ ክጉሕጉሕዎ እዮም ዝደልዩ ዘለዎ ልዑል ተደላይነት ዘለዎ እዩ ቻይና ዓብ ፅልዋ ኣለዋ ኣሜሪካ ብኣግረሲቭ ልክትኣቱ ትፍትን ኣላ ፈረንሳ ካብ ቀደም ሩዋንዳ ብወገና ናብቲ ዶባ ቀሪቡ ዘሎ ከተማታት ምብራቅ ዲአርሲ ዝበሃል ብፍላይ ብዙሕ ፀጋታት ከም ዘለዎ ዝንገር ሩዋንዳ ብመንገዲ እዚኦም M23 ዝበሃሉ ጌራ ፅልዋ ትፃወት ኣላ እዩ ዝበሃል እስኪ ነዚ ጉዳይ እዚ ብኩሉ መንገዲ ንሓደ ኣሚንካ እውን ክትከዶ ትኽእል ከቢድ ሕቶ እዩ ምክንያቱ ብየማንን ፀጋምን ብዙሕ ፕሮፓጋንዳ ስለ ዘሎ ኣብዚ ጉዳይ እዚ ምናልባት ሓደ ክንኣምኖ ንኽእል ነዚ ጉዳይ ነዚ እስከ ንስማዕዮ ከመይ Professor Lumumba ብዛዕባ እዚ ጉዳይ እዚ ሓንቲ ቪድዮ ገይሩ ነይሩ same way that he also did to the Ugandans. The fallout now is that diplomatically there is now a problem between Rwanda and the Democratic Republic of Congo, and the accusations are that the Rwandese administration is using M23 to destabilize DRC and also to take resources. But I believe that if we are to look at the issue in an objective manner, this is not the time to apportion blame. This is the time to ask ourselves, how can we stabilize that area? ሕጂ እንታይ እዩ ዝበሃል ዘሎ እቶም M23 ዝበሃሉ ብሰራዊት ናይ ፖል ከጋሜ ወይ ሩዋንዳ ከም ዝድገፉን ናይ ሩዋንዳ ሰራዊት ምሶም ኮይኑ ይገብር ከም ዘለዎን ንሳቶም ድማ ሩዋንዳውያን ምዃኖም እዩ ዝንገር እቲ ሓቂ ግን ካብ ብዙሓት ኣነ ብዝበፃሕክዎ ማለት እዩ እዞም M23 ዝበሃሉ ወላ እኳ እቲ ዓሌት ናቶም ኣብ ሩዋንዳ ዘሎ ዓሌት እንተኾነ እዚኣቶም መበቆሎምን ዓዶምን ኮንጎ እዮም ደቂ ኮንጎሊስ እዮም ስለዚ ናይ ሩዋንዳ ሓገዝ ይረኽቡ ኣለዉ ምክንያቱ እቲ ዓሌት እቲ ኣብ ሩዋንዳ እውን ስለ ዘሎ ልክዕ ከምዚ ዓፋር ኣብ ኤርትራን ኢትዮጵያን ዘለዉ ትግርኛ ኣብ ኤርትራን ኢትዮጵያን ዘለዉ ብደውየት ወይ እውን ካልእ ዓይነት ሕብረተሰብ ኣብ ኤርትራን ሱዳንን ዘለዉ ከምኡ ዓይነት ኢና ንርኢ ዘለና እዩ ዝበሃል ዘሎ ስለዚ ከምኡ ጉዳይ ክመፅእ ከሎ እቲ ዓሌት ኣብ ኤርትራ ዘሎ ነቲ ኣብ ሱዳን ዘሎ ንኣብነት ኣብ ሱዳን እቲ ካልእ እኳ ከቢድ ክትዛረበሉ ኣብ ሱዳን ንኣብነት እቲ ምብራቅ ሱዳን ዘሎ ኤርትራዊ መበቆል ዘለዎም ምስቲ ኤርትራዊ ምትሓሓዝ ዘለዎም ስለ ዝኾነ ኤርትራ ኣብቲ ጉዳይ እቲ ክትሕግዝ ትኽእል እያ ዝብል ዘረባ ንሰሚዕና this is also the case ኣብ ጉዳይ ናይ ታሪክ ናይ ትግራይ እውን ተሪኻዮ እቲ ቃልሲ ናይ ህዝቢ ኤርትራ ንሱ ንግደፎ ተመሳሳሊ ኩነታት ንርኢ ኣለና ልዕሊ ኩሉ ግን እቲ ኩነታት ኣብዚ ኣዛረበ ኮይኑ ዘሎ እቲ ምትትታዊ ናይ ወፃኢ ሓይልታት ኣብዚ ጉዳይ እዚ ብብዝሒ ይኣትዉ ከም ዘለውን ከምዚ ንሪኦ ዘለና ፈረንሳ ኢድ ኣለዋ ይበሃል ኣሎ ኣሜሪካ እውን ኢድ ኣለዋ ይበሃል ኣሎ ግን ኣብዚ እስከ ስማዕዮ ንእሽተይ ንስማዕዮ There were 289 mercenaries. Let the people of Goma be calm. Peace is here. We are a people's army. We will watch over their security. We will bring peace. No harassment. We do not steal. We do not rape. Peace is truly total. We are a people's army. ሓደ ካብቶም ሰራዊት ናይ M23 ዝበሃል ኣብዚ ዶቼ ቬለ ዝበሃል ከም ዝወፀ ንሕና ክንሰርቕን ክንዘምትን ክንዕምፅን ክነብልን ኣይኮንና መፂና ዘለና ንሕና ናይ ህዝቢ ሰራዊትና ነዚ ሕብረተሰብ ዝናፃን ሓራን ከነውፅኦ ኢና መፂና ዘለና እዩ ዝብል ዘሎ it's yet to be seen ብሕጂ ክረአ እቲ ዓይነት ብጣዕሚ ተነቃፊ ኣርእስቲ እዩ ኣፍሪካ ዳርጋ ኣብ 2 መንገዲ እያ ገሊኦም ደቡብ ኣፍሪካ ትርከቦም ሃገራት ብዙሓት ምስቲ ናይ DRC መንግስቲ ብምዃን ሩዋንዳ ትገብሮ ዘላ ሕማቕ ነገር ይክብሉ ከለዉ ብዙሓት ድማ ሩዋንዳ እዞም ዝገብሩ ዘለዉ M23 ግቦም እዮም ገይሮም እቲ መንግስቲ ኣብ ክንሻሳ ዘሎ ንህዝቢ ዝውክል ኣይኮነን ዝብሉ ብዙሕ ኣርጊመንት እዩ ዘሎ ፖዚሽን ክሕዛ ይከልኒ ኣነ ከምታ ዘለኹ ሪፖርት ክገብራ ጥራየ ዝኽእል But many civilians are fearful of a potential occupation. ናይ ብሓቂ ሕዝኑ ካቶም ህዝቢ ይረእይዎ በቃ ዝሓለፈ 15 ዓመት ዕረፍቲ ዘይረኸበ ህዝቢ እዩ እዚ እውን ቀፃሊ በቃ ስቃይ ዘይፍለዮ
ዓመታት ከምዚ ነይሩ ሂወቶም ብፍላይ እዚኦም ካዞም ኣብ ምብራቕ ዘለዉ ድማ ናበይ ከም ዝሃድሙ ሕጂ ናብ ሩዋንዳ ገጾም ነዮም ክሃድሙ ናብቲ ኮንጎ ናቶም ሃገር ጆም ክሃድሙ ናበይ ከም ዝኸዱ ኸማን ኣቕሎም ፀይብዎም ኣሎ ስለዚ ዝሕዝን ኩነታት ኢና ንርኢ ዘለናዮ መድረኽ ድማ ዘበነ ተፋጠጥ ስለ ዝኾነ እዚ ጉዳይ እዚ ብቐሊሉ ክፍታሕ ዝኽእል ኣይኮነን ብዙሓት ሃገራት ኢደን ይተላሉ ዘለዋ እየን ፀጋታት ዘለዎን ሃገራት ዓብ ብድሆ ከጋጥመን ክንብል ከለና ቀዳማይቲ ሓንቲ ካብተን ቴስት ኬዝ ወይ ከዓ ናይ መፈተኒ ኮይና ዘላ ኮንጎ እያ ካብ ኮንጎ ተበጊስካ ኢኻ ትርኢ ስለዚ እዚ ኩነታት እዚ ናብ ኩለን ሃገራት ኣብ ጉዳይ ሱዳን ንሪኦ ዘለና መነመን እዮም ኢዶም ኢትዮም ዘሎ ኣይፍለጡን እዮም ኣብ ጉዳይ ናይ ኮንጎ ተሪኻ ብፍላይ ኮንጎን ሱዳንን ዘተሓሓዝ ነገር ኣለዎን ዓበይቲ ሃገራት እየን ብዙሕ ፀጋታት ኣለዎን እቲ መንግስቲ ድማ ልሕሉሕ ስለ ዝነበረ ነቲ ሃገር ክቋፀሮ ይክልኒ ነይሩ ስለዚ እዘን ኣዝየን ዓበይቲ ሃገራት ናይ ብሓቂ ክቕፅላ ይኽእላ ዶ ዋላ ኢትዮጵያ እውን ከም ግምት ተወሲድካዮ ንብሙሉእ ኢትዮጵያ ዝቋፀር ሰራዊት ከም ዘይብላ ኣብዚ ኩሉ ሰብ ይፈልጥ እዩ ገለ ከባቢታት ተቆፃፂሩ ዘሎ ናይ ኢትዮጵያ ትዕድላ ቁርብትለ ኣብ ከባቢያ ንኢትዮጵያ ሓደጋ ከውድቐላ ዝፍትን መንግስቲ ዘይምላዊ እዩ ንኣብነት መንግስቲ ኤርትራ ኣሎ መንግስቲ ኤርትራ ግን ኣብ ጉዳይ ናይ ኢትዮጵያ ብዙሕ ኢዱ ክእቱ ዝደሊ ይኮነን እምበርቶም ካልኦት ሱዳን ንባዕሉ ፈዓይሉ ኣሎ ደቡብ ሱዳን መንግስቲ እውን ክትብለይ ትኽእል ኢኻ ኬንያ ኣገይን ንባዕሉ ኣብ ምርግጋእ እውን የለን ሩቶ ማለት እዩ ሶማልያ ድማ ሶማልያ እዩ ጅቡቲ ካ ጅቡቲ እዩ ስለዚ ከምዚ ዓይነት ሩዋንዳ ግን ንእሽተይ ሃገር እዩ ሓያል ቁጠባ ሒዙ ኣሎ ካብ ኩናትን ካብ ገለን ተኣኪቡ ሰራዊቱን ገለ መልሚሉ ተዳልዩ ዘሎ እዩ ኣብታ ጎረቤቱ ድማ ብኻልእ ዋላ ብዓይኒ ረብሓ ተሪኻ ብዙሕ ረብሓ ኣለዋ እታ ኮንጎ ዓባይ ሃገር እያ እቲ መንግስቲ ከም ማሕደራ ይክእል እዩ እዚ ከተማታት ዝብሎ ዘለካ ንዑ ነፀላ መንደቑ እዩ ነቲ ናይ ክንሻሳ መንግስቲ ኔው ናይ ኣሽሓት ኪሎ ሜትር ርሓቂ እዩ ዘለዎ ስለዚ ነዚ ኩነታት እዚ ክምዝምዞ ክፍትን ከም ዝኽእል እውን ብዙሓት ሰባት ይብሉ እዮም ኬንያ እውን ኣብ ጎኒ ሩዋንዳ ከም ዘላ እዩ ዝንገር እዚ ናብ ብዙሓት ሃገራት ክረአ ዝኽእል ተርእዮ ስለ ዝኾነ ኣብዚ ቪድዮ ዘምፃልኩም ኣነ ኩሉ ንኤርትራዊ ልዑል ንቕሓት ዘድልዮ እዩ ሓድነት ናይ ህዝብና ከነሕይሎ ልዕሊ ማንም ክስራሓሉ ዘለዎ እዩ እዚ ከዓ እዚ ንሪኦ ዘለና ኣብ ካልኦት ሃገራት መርገም ስለ ዘጋጠሞም ኣይኮነን እተን ሃገራት ክመቓቐላ ተጀሚረን ብዙሓት ሓይልታት ኢዶም ክእትውሉ ክፍትኑ እዮም ኣብ መወዳእታ ድማ እቲ ሃገር ኣይብላዕ ኣይስተ ኮይኑ ይተርፍ ማለት እዩ እዚ ከዓ ውፅኢት ናይቲ ሕማቕ መርሕነትን ሓያል ወታደራውን ቁጠባውን ሕብረተሰባውን ንቕሓት ዘይፀኒሑ እቲ ሃገር ንኽትፈራረስ ከም ትኽእል ኣብ ጎረቤትና ሱዳን ንሪኦ ኣለና ኣብ ኢትዮጵያ ዝረአ ዘሎ ኩነታት እዩ ብየመን ተሰጊርካ ከምኡ እዩ ሊብያ እንተኸይድካ ከምኡ እዩ ሶማልያ ዘሎ ፀገም ተመሳሳሊ ኮንጎ ሕጂ ንሪኦ ኣለና ኔክስት መን ክኸውን እዩ ዊዶን ነው እቲ ኩነታት ግን መመሊሱ ናብኣሰ ክኸይድ ዝኽእል ምዃኑ ዘተንብህ ኩነታት ንርኢ ኣለና And that will require, among other things, that all the combatants are called to a round table. The argument, for example, that comes from the Kinshasa administration that they cannot have a face-to-face meeting with M23 is without merit, because it is the M23 who are on the ground and they are an organized force with a clear chain of command. Even if it is true that the Rwanda government has given them logistical support, that does not take away the fact that they are organized and that they say they are Congolese. And we will remember that numerous attempts have been made to stabilize DRC. እዚ ጉዳይ እዚ ብጣዕሚ ሰንሲቲቭ ምዃኑን ሃገራት ኣፍሪካ እውን ኣብ ሓደ ቦታ በፂሐን ነዚ ጉዳይ እዚ ክፈትሖ ከቢድ ምዃኑ ኢና ንርኢ ዘለና ምክንያቱ መን እዮም እቶም M23 ዝበሃሉ እቲ ኣብ ኮንጎ ዘሎ ፕሬዚደንት እንታይ ዝብል እዚኦም ሩዋንዳውያን እዮም ንሃገርና ድማ ሓደጋ የውድቕዎ ኣለዉ ዝብል እምነት ክህልዎም ከሎ እቶም M23 ንሕና ደቂ ኮንጎ ኢና ዓድና እዚ ቦታ እዚ ድማ መንግስቲ ስለ ዝማሓደጎ ንናትና ንረብሓና ኢና ንቃለስ ዘለና ባህልቲ እዮም ምስ ናይ ሩዋንዳ ድማ ብቐረባ ምትሓሓዝ ከም ዘለዎም ዝከሓድ ኣይኮነን እዚ ሓደ ካብቲ ልዑል ጥንቃቐ ዘድልዮ ረጂም ቼንጅ ወይ ገለ ክበሃል ከሎ ብኸመይ መንገዲ ከም ዝሰርሕ ኣብ ርሑቕ ንሪኦ ኣለና ኩሉ ሰብ ከስተውዕለሉ ዘለዎ እዩ እዚ ኣብ ኢትዮጵያ ዝህንደስ ዘሎ ነገራት እንታይ ክኸውን ከም ዝኽእል ንምግንዛቡ ሓገዝ ክበልና ስለ ዝኽእል እዩ ኦኬ ካብ ዱሜን ግሉም ብሎ ካብ ሕማቕ ጥራይ ወፂና ናብ ቴክኖሎጂ ክንሰግር ኢና መጀመርያ ኤሮፓ ናበይ ገፃ ትኸይዳላ እስከ ንስማዕ ኣብዚ The leaders of France and Germany got together to discuss exactly what the future of Europe is going to look like, particularly in regard to its relation with the United States. Both men identify very similar, albeit parallel visions. Olaf Scholz of Germany, who is on his way out, envisions a continued partnership and reconciliation with the United States based on long-term friendship, either identifying the Trump administration as an anomaly that will pass and see the United States return to its ኤሮፓ ብፍላይ ተን ዓበይቲ ሃገራት ኤሮፓ ዝበሃላ ጀርመንን ፈረንሳን እንታይ ክገብራ ከም ዘለዋ ክመኻራ ጀሚረን ኣለዋ ሕጂ ዲኻ ትማኸሪ ትሕቶ ማለት እቲ ኩነታት ናይ ዶናልድ ትራምፕ ካብ ቁፅፅሮም ወፃኢን ካብቲ ንሳቶም ዝደልይዎ ንላዕልን እናኾኖም ይመፅእ ኣሎ ዶናልድ ትራምፕ ንኤሮፓ ስኩዝ ክገብራ ወይን ጨቢጡ ክሕዛ መመለሱ ሽግር ክፈጥረላ ምዃኑ ይርድኦም ኣሎ ኤሮፓ ድማ ዝኾነ ይኹን ፕላን የብሎምን ማክሮንን ከምኡ ድማ
ኡላፍ ሾልዝን ክማኸሩ ጀሚሮም ተይሎም ካን ባዕሎም ስልጣን የብሎምን ለጂቲመስ እውን የብሎምን ማክሮን ነግዚ ሕቶይ ካብ ስልጣኑ ክለ እዚ ኡላፍ ሾልዝ ግን ሜቢ መዓልታት ተሪፍዎ ዘሎ ኣብታ ስልጣን ድሮ ስልጣን እውን የብሉ ምክንያቱ መንግስቲ ንሱ ዝመርሖ ዝነበረ ስለ ዝፈረሰ ስለዚ እቶም ንዑ ክትክኡ ዝደልዩ መንግስታት ኣብ ኤውሮፓ እንታይ ይሓስቡ ኣለዉ ይትሕቶ እዚኣቶም እንታይ ክገብሩ ይኽእሉ ይኮነን as quo right after or rather adapting to this new service within Europe really around the world Archigo. He continues to echo the sentiment that the United States and Europe have very divergent interests, that inevitably the United States will go in its direction and Europe will go in its own. He said during the recent meeting, the only possible response for Europeans to the period that we are entering is more unity, more ambition, more audacity, and more... ካብዚ ኩሉ ግን ክገርመኩም ኢማኑኤል ማክሮን ናይ ፈረንሳን ኤውሮፓውያን ደጋጊማ ጠንቂቕዎም እዩ ናይ ኣሜሪካ ረብሓናትናን ሓደ ይኮነን ንኣሜሪካ ተዓሚትና ምኻድ ኣብ ጉድጓድ ክእትወና ኢልዎም ኤውሮፓ ኢንዲፐንደንት ዝኾነ ሶቨሬን ዝኾነ ነፍሱ ዝኻለ ፖሊስን ስትራቴጂን ገይሩ ኣብ ዓለም ክዋሳእ ብናቱ መንገዲ ክኸይድ ክኽእል ኣለዎ ኢሎም ኩሉ ግዜ ምስ ኣቋናፅቦ ወይ ከምኡ ዝበሎም ክንደይ ግዜ ቫይራል ዝኸይድ መልእኽቲ ኣብ ቻይና ምስ ከደ ከምኡ ኢሉ ኣብ ገለ ምስ ከደ ከምኡ ይብል ነይሩ ግን እቶም መራሕቲ ኤውሮፓ ገለ ዓኒድዎም ስለ ዘለ ኣንጻሩ እዮም ዛረቡ ነይሮም ነቲ ዘለና ዝምድና ክበትኽ ዝፍትን ዘሎ መራሒ እዩ ምናልባት ክምረቕ ስለ ዝወደይ ዓመተ ስልጣን ይብልዎ ነይሮም ተሓቂ ግን ንሱ እዩ ኣሜሪካ ኮምፕሊትሊ ካብ ኤውሮፓ ዳይቨርሲቲ ዝወፀ ረብሓ ከም ዘለዋ ካብ መዓልትና መዓልቲ ይበርሃሎም ኣሎ ንሳቶም ድማ ናብ ዝኸድዎ የብሎምን ኣብ ዝዋን እዚ ኣብ ጀርመን ሓደሽቲ ፓርቲታት ድማ ኤግዛክትሊ ነዚ ተቐቢሎም ይኸዱ ኣለዉ Pro-Russian, anti-American parties are expected to win a quarter of the votes, if not more, in Germany's upcoming elections. The far-right Alternative for Germany and the left-wing conservative Sarah Wagenknecht alliance want Germany to drop sanctions on Russia and start importing Russian gas again. The success of these parties that are sceptical about the US and NATO could present a major challenge to the transatlantic relationship, particularly on security and trade. DW's Matthew Moore reports. Election time in Germany, where anti-American sentiment go home. Es ist Zeit. and pro-Russian views are rife. Das ist eine Aufgabe von Herrn Zelensky, da auch endlich... ሰንታይና ንርኢ ዘለና ኣብዚ እዋን እዚ መንግስቲ ጀርመን ኣብ ናይ ምርጫ ግዜ እዩ ዘሎ ብሓፈሻ ምስ ራሽያ ዝምድናና ከነጀምር ኣለና ነዳዲና ካብ ራሽያ ክንገዝእ ኣለና እዚ ዘለናዮ መድረኽ ንዓና ዝኸውን ኣይኮነን ንኸዶ ዘለና ንኤውሮፓ ንጀርመን ድማ ኣብ ሓደጋ ዝእቱ እዩ ስለዚ ምስ ራሽያ ዘለና ዝምድና ክጅምር ኣለዎ ዝብሉ ፓርቲታት ብፀጋምን ብየማንን እናሓየሉ ይመፁ ኣለዉ ከባቢ 50,000 ዝኾኑ ሰራዊት ናይ ኣሜሪካ ኣሎ ወፂኡ ንዓዱ ክኸይድ ኣለዎ ዝብሉ ድማ እናሓየሉ ይመፁ ኣለዉ and this is going to be more prevalent more መመሊሱ እናነፀረ እናተጋህደን ክኸይድ ዝኽእል ኩነታት ኢና ንርኢ ዘለና ኤውሮፓ ነፍሳ ሓራ ክትገብር ናብቲ ንሳ ትደልዮ ምርጫ ንክትከይድ ኣውዒት ይግበረላ ኣሎ ኣብ ጀርመን ዝግበር ዘሎ ምርጫ ድማ መርአያ ናይዚ ክኸውን ዝበሃል Russian views are rife. Das ist eine Aufgabe von Herrn Zelensky, da auch endlich mit dem Morden aufzuhören. Er schickt die Leute in den Tod. 25% of voters support two parties seeking a big shift in Germany's relationships with the USA and Russia. What's behind these attitudes? And what impact could they have on Germany's political future? First, a recap. East Germany, communist largely resists her and the form, and if anything, buying cheap Russian gas again. So ገለ ካብተን ክልተ ከም ዝብላ ዘለዋ እዛ ሳራ ቫገንክኔክት ትበሃል ናይ ፀጋም ወገን ክትከውን ከላ በቲ ድማ ብየማን ኣሊስ ቫይደል ትበሃል ናይቲ ኣልተርናቲቭ ፎር ዶችላንድ ዝበሃል ክልቲኦም ዜን ፓርትታት ብየማንም ፀጋምን ሓደ ዓይነት ፖሊሲ ክትብለን ትኽእል ኢኻ ኣብ ብዙሕ ነገራት ክፈላለያ ካለየን ግን ፎሬን ፖሊሲ ናቶም ምስ ራሽያ ዝምድና ክንገብር ኣለና ነዳድናትና ከም ቀደም ካብኡ ክንገዛ ኣለና እንተዋሓደ ገለ ክፋል ናይ ቁጠባና ከነጥሕና ኣለና ዝብል ይመፅእ ኣሎ እንታይ እዮም ዝብሉ ዘለዉ እዚኦም ክልቲኦም ኣብ መንግስቲ ክመፁ ዘይክእሉ እዮም ብላብላ እዮም ዝብሉ ዘለዉ ዶናልድ ትራምፕ ከምኡ ከዮም ዝብልዎ ነይሮም ኣብ መወዳእታ ግን ኣይ ምሉእ ብምሉእ ክትዛረብ ኣይትኽእልኒ ኢኻ ግን ሾክ ዝገብር ውፅኢት ክመፅእ ይኽእል ከም ዝኾነ ይረኣየና ኣነ ንሱ ግን ካልእ ኣርእስቲ እዩ ናይ መወዳእታ ቶፒክ ናተይ one of the best topics እያ The world is still talking about DeepSeek, the Chinese AI company that shook up Silicon Valley. It took on American tech giants. Its AI models are cost efficient and powerful. They're built on less advanced chips, yet they perform just as well as their Western counterparts and rivals. The result? A massive market shock. Tech stocks plunged. $1 trillion wiped out in a single... China حيال مخانا مزرابة يدلين أبزوان زي that's very clear. أبزلن كنجن China حيال دي كونسي كاب حيال حيال مخانا نفسها مس نفسها كتوادر جميل الله. بحنتي artificial intelligence company DeepSeek زبل متيو نتينا Silicon Valley نا أمريكا عبيت artificial intelligence company تات بليونات invest نجبر على نايلهم زجهرز نبرو ثم بيلوام مبجحت سب أب DeepSeek تراي تطوزول مسيلوام نيرو no China زعبي جيم يا داليات أنيها لدونالد ترامب مثلا بدأ مالتيو listen And things were just stabilizing when China fired again.
A second Chinese tech giant has thrown its hat in the ring. I'm talking about Alibaba. Its latest AI model, Qwen 2.5 Max, is here. And according to Alibaba, it is not just good, it is better. Better than OpenAI's GPT-4o, better than Meta's Llama, and even better than DeepSeek's V3. انتينا نرزلنا أنا بحكي جيم كسع كندي برتوع كم زل بزي خاطري DeepSeek زبحال نتي OpenAI ناي OpenAI ChatGPT زبحال زنبرة كالوت artificial intelligence زنبرو كابم زبلت مسامسو كابم دكش زنبرة نوعي وان كمية أفي زنبرة Alibaba زبحال دما كابت DeepSeek زبلت نقولاتهم أبتعدا زلو even نتنا China زبلت زبحال زنبرة نعوز حلف تكنولوجي حزام متيوم إذا كان تايزر ينازلو China is becoming a very dominant بفلا بزار artificial intelligence مقدمات كتكون كم تخل زقلت حبريتها يبنيره كم معلتنا معلت دما حق النتون تكونتون نترجع زي ما صارلو. Okay, so Alibaba claims it is better than its Chinese and American counterparts. These claims are yet to be verified, but the timing is deliberate. It's the Lunar New Year in China. It's a national holiday, a time for family. Most people are not working, but Alibaba is. This wasn't just a product launch. It was a power play. Right now, China's AI momentum is relentless. DeepSeek shocked the world last month, and last week it dropped another model. Then came Moonshot AI. It's a Chinese startup. Its new release is called Kimi K1.5. Moonshot claims it is on par with OpenAI's best. And now we have Alibaba. Make no mistake, this is not tech boom, this is an offensive. Not the usual military drills kind that Beijing likes. This is a tech offensive. China has the West on the back foot. So China بحكي حيلناتهم بعلم درجات بوغير ماريو مالو بحنت كامباني هند بد مسات كي تخوني لهم كيم no we are here to stay بحنت كامباني كنا مسينا زلنا بخلينا مسينا زلنا بخل دما كن هارموك مين يبلو راي وبزي اذا كامباني تازياتن بملنا تشاينا نفس وقف كامباني ان امريكا تطوع بيلو خمسه ليز نقر ديب 6 بحالهم مسيو نتي اوبن اي اي زبال ناي شات جي بي تي تما بيلو بي واي دي زبال كامباني ناي الكتريك كارز نتسلا تما بيلو مالتي بقولو هو ويز بال تناي تيليكوم كامباني ناي سمارت فون زغبر نابل كاوز بلس برودكت خمس غبر امتي لكم نيره علي بابا نامازون زحلف تكنولوجي كم تخلو كم دما زي كاتل بيتس اب ليثيوم ايون ناي كالوت مالتيو تيك توك ني انستغرام كما يجرو كم زعبللر يخون دي جي اي زبال دما درون زفر كامباني نخلنا امريكا كامباني تم زبلي سوا تيمو شاين دما بيتس يو اس اي كوميرس نتي اي كوميرس بحال زل دما تيمو شاين كمون علي بابا علي اكسبرس كلامله كم دما براي بيت ما بيلد باك بيتر وورلد سلازي بكله تشاينا از بيتينج ذا يو اس بكل عودي بحده وتهدراو تبلنا بدرون تبلنا بارتفيشال انتليجنس تبلنا بفابريكات تبلنا بكل عودي China is winning. They are winning big. زخا رؤي زخونة دخمتنا أمريكا هنا نرزلنا China استراتيجياتهم وتسيتاو استراتيجي مخانو كنديك زنجرنا هنا كل سبب ما مستزع وزلوا مقصال أقداسي كون. So why Bitcoin would make sense as part of our strategic reserves is that we recognize other long-term stores of value and put them in strategic reserve. We have a gold strategic reserve. We have an oil strategic reserve. I think it is fitting that Bitcoin, now that is really digital gold, be included. زياتري وازلهم أبالنا يتسندنا أمريكا أبالنا بايتونا أمريكا بدونالد ترامب لما زيادة بقرب من دونالد ترامب تسرع زلها قريب ومزلو حقاوي سنة راهي دليلو هذا نتفي عبد كونغرس قربيو نسدما بيتكوين استراتيجيك ريزيرف في أمريكا كون when this happens انكس أمريكا خجز تجميرو the price is gonna shoot زخا أبزلن كنه ناي تشيك ريبابليك سنترال بانك كجز كم زلو بيتكوين قالوا دما ناي نروي سنترال بانك ناي مايكرو استراتيجي بركتات indirect لا بيتكوين انفست خمس جبر زلو زجلس حبريتا ناي سويس كمو هذا نتفي حسبكم زلو بليز إذا نقدر إذا سويلكم حزوه already توم انفست جبركم توصي تري واللهم تزعبي وتصيد جنب حجك ما كم زغل سلازم نقدر زلو تتنكيكم calculate زغنة بنكحة بمستوعالن سجم تكتوستو يسوعكم أتوم ساكت مهارت دليو you're welcome بعلهم تجبروا ودما أملا حقسكم الجينا في next topic. መንግስት መጀመሪያ ናብ ዞባና ክንሰግር ከለና what's going on ኣብ ዞባና ኣብ ግብፂ ዘጋጠመ ኣመንጎ ፕሬዚደንት ናይ ኬንያ ዊልያም ሩቶን ፕሬዚደንት ናይ ግብፂ
عبد الفتاح السيسن كلتين هجرات signed a joint strategic partnership agreement كلتين strategically شركنت وعل كم استفرارما the countries also signed memorandum of understanding of maritime partnership. Many are suspecting this is speculating this in Egypt strategy of isolating Ethiopia from the key allies يلوم كالوتي قمتلو سلازي مجمريا قبسي من قصاصات ناتا مس من غير الله نبلا لنا مس كلن هجرات بتزوبا بحر مزلوان مس كلن استراتيجيكاوي بارتنرشيب مس دبوب السودان ابز حلفه غيرا كم زنبرت نيتوبيا غورباب هجرات مس بمولن استراتيجيكاوي بارتنرشيب ديل تقبر كم زلان رلنا شو كونتينمنت زي ني اثيوبيا نمكوزار وي نمدرات وي نمخباب تقبر كون كم زغل مقصل زي كابينا نرجلنا ግብጽ ምስ ኬንያ ዝገብሮ ዘላ ግብጽ ምስ ኤርትራ ዝገብረቶ ግብጽ ምስ ሶማሊያ ዝገብረቶ ግብጽ ምስ ሱዳን ኦፍ ኮርስ ብዙሕ ዲል ሲዘለዋ ግብጽ ምስ ደቡብ ሱዳን ስለዚ ታተርፋ ምስ ግብጽ ምስ ጅቡቲ ጥራይ ክተርፍ ዝኽእል ኣብቲ ከባቢ ካብ ዘለዋ ሃገራት ስለዚ ኢትዮጵያ ኮምፕሊትሊ ኤንሰርክል ክትገብራ ብኩሉ ብዲፕሎማሲያዊ ወታደራዊ ትኸይዘላ ምስ ኬንያ ድማ ልዑል ኣገዳስነት ኣሎ ምክንያቱ ኬንያ አንከር ስቴት ዘሎ ናይ ኣሜሪካ ስለዝኾነ ኣብ ቀርኒ ኣፍሪካ ቀዳማይ ወኪል ናይ ኣሜሪካ መልሕቕ ኬንያ ይዘሎ ኣብ ሰሜን ድማ ግብጽ እዩ ስለዚ ክልቲአን ሃገራት ኣብ ሓደ መረዳእታ ብፍላይ ድማ ማሪታይም ናይ ባሕሪ ዝምልከት ድማ ክልቲአን ሃገራት ብሓደ ክሰርሓ ከም ዝደልያ እዩ ዝግበር ዘሎ እዚ ሕጂ ምናልባት ኤግዛክትሊ ኣብቲ ናይ ዞባ ንኢትዮጵያ ንኣቢ ንክትሓፅሮ የስ ትርጉም ኣለዎ እዚ ኩሉ ትርጉም ኣለዎ እዩ ምክንያቱ ኣቢ ኣሕመድ ንኬንያ ጥራይ ክሕስ ዝፍትን ዘሎ ኬንያ ጥራይ ተሪፋቶ ዘላ ምስ ኬንያ ጥራይ ዝምድና ክገብር ዝፍትን ዘሎ and here we go ግብጽ ድማ again ምስ ኬንያ እውን ስትራቴጂካዊ ፓርትነርሺፕ ብፍላይ ድማ ናብ ባሕሪ ዘተኮረ ትገብር ኣላ ንኣቢ ንዕፀሮ ንኣቢ ንዕፀዎ ኣይመስለንን ትዲል እቶም ንፀረ ኤርትራ ዝኸዱ ዘለዉ ግን ብዙሕ ነገራት እዮም ዝዛረቡ ዘለዉ ብኩሉ መንገዲ ክንርድኦ ከነስተፍለሉ ዘለና ኢና ኣብዚ እዋን እዚ ኤርትራ ሓንቲ ነገር ኣብ ዲፕሎማሲ ክንዛረብ ከለና ኤርትራ ዝለዓለ ስራሕ ጌራቶ ዘላ ክንብሎ ንኽእል ኣብ ከባቢና ምስ ግብፂ እዩ ዘሎ ስለዚ ንግብፂ ኣደልዲልካ ምስ ግብፂ ዘሎ ሽርክነት ምስ ግብፂ ዘሎ ሽርክነት ድማ ኤርትራ ጥራይ ኣይኮነ ትልምን ዘላ ግብፂ ንኤርትራ ፅቡቅ ጌራ ክትሕዘያ ትደሊ ዘላ ስለምንታይ ንኢትዮጵያ ኮንቴን ክትገብሮ ስለዝኾነት ኣብ ዘበነ ዶናልድ ትራምፕ ድማ ኩሉ እቲ ዝከኣሎም ነገር ክገብሩ ክፍትኑ እዮም ከምዚ ሕጂ ዕድል ክፍጠረሎም ስለዘይክል ኢትዮጵያ ከንታይ ክገብሩ ይኽእሉ ወይ ብኸመይ ክኸዱ ይኽእሉ ኢትዮጵያ ድማ ናታ ሎቢ ወይ እውን ንዓዙ ዝድግፉ ዝተፈላለዩ ነገራት ክትገብር ከም ትኽእል ምግንዛብ የድሊ ሓደ ካብቲ ክገብርዎ ዝኽእሉ ዝበሃል ዘሎ ድማ ሬጂም ቼንጅ ዝብል ዘሎ ታክቲክ ንኽጥቀም ክትፍትን እያ ንኣብነት እዚ for so many who openly advocating for the Eritrean people. So that is really appreciated. In your article, you mentioned that the Iraqi Liberation Act, that makes, for the U.S. government to openly engage in regime change with the opposition group. But many Eritreans believe, as well, on your article, that the U.S. may not have huge interest in Eritrea to get really involved in regime change strategy. So the U.S. policy so far long have been containment policy towards the regime in Eritrea. They will try to contain. So እንታይ ዝብል ዘሎ ጋዜጠኛ ሄኖክ ማይክል ሩቢን መቸም ማን ኦፍ ዲ ኣወር ኮይኑ ዘሎ በቃ ኩላ ዛ ሰብ ፀረ ኤርትራ ዝኾነት ነዚ ሰብ እዚ ብማይክሮስኮፕ እዮም ዝደልይዎ ዘሎ ትብል ኣለካ እሱ ፕሬዚደንት ናይ ኣሜሪካ እዩ ወላ እንታይ ብፀጋማይ ወገን እንታይ ገይረልኩም ኣለኹ ኩሎም ፕሬዚደንታት ናይ ኣሜሪካ ኣብዘን ዝሓለፈ 30 ዓመት ዝረኣናዮም ቢል ክሊንተን ካብ 91 ክሳብ ከባቢ 2000 ክንብል ንኽእል ኢና ድሕሪኡ ቡሽ 8 ዓመት ድሕሪኡ ኦባማ 8 ዓመት ድሕሪኡ ድማ ባይደንን ትራምፕን እናተቀያየሩ ማለት እዩ ኩሎም እዚኦም እንታይ ፖሊሲ ነይሮም ኣብ ኤርትራ እንተልና እታ እንኩ ዝሓሸ ፖሊሲ ዝነበሮ መጀመርያ ክሊንተን ኣብቲ መጀመርያ ንኤርትራ ክሳብ መንግስቲ ኤርትራ ናበይ ክኸይድ ዝርኢ ሱቕ ኢሉ ይርዮ ነይሩ ካብ 1996 ጀሚሮም ግን ፖሊሲ ናቶም ክቕይሩ ከም ዝጀመሩ እዩ ዝንገር ቡሽ ዳርጋ እቲ እገዳ ኣብ ዘበኑ እዩ ዝያዳ ተሳሊጡ ኦባማ መፅኡ ነቲ ቡሽ ዝጀመሮ ስለዚ ሪፐብሊካን ዴሞክራትስ ክበሃል ከሎ ኩሎም ሓደ እዮም ዩኒ ፓርቲ ሓደ ፓርቲ ዘሎ ሓደ ፓርቲ ድማ ንኤርትራ ዘሎ መንግስቲ ብሕማቅ ከም ዝርዮ ቅድሚኦም ዝነበሩ ንኤርትራ ፅቡቅ ገብሩላ ነይሮም ኣይበልኩም ቦታ ስለዘይብለይ ክእትዎም ጥረ ስለዘይክል ጥራዩ ስለዚ ብዛዕባ ኣሜሪካ ክንዛረብ ከለና ኤርትራ ፖሊሲ ናይ ኣሜሪካ ናብ ኤርትራ ክንጥምት ከለና ሓደ ነገር ጥራይ ንፁር ኤርትራ ትበሃል ሃገር ከምዘይደልይዋ ከምዘይፈትዋ ምክንያቱ ካብ 50ታት ክትጅምር ትኽእል ኢኻ ኩለን ሃገራት ኣፍሪካ ናፅነተን ክረኽባ ከለዋ ኤርትራ ካብ መግዛእቲ ናፃ ዘይትኾነሉ ምክንያት ኣይነበራን ምክንያቱ
ني سودان ناصنت تبان تلغا ني ليبيا ناصنتا تبان تلغا ني سوماليا تبان تلغا ني I don't know نكالو تكرات تلغا إيرترا كاباتهم نلعلي ليغاس ناي كولونياليزم نيروا ግብፂ ቱርኪ ግብፂ ጥልያን ናበለ እንግሊዝ ናበለ ዝመፀት እያ ስለዚ ኤርትራ ከም ሃገር በቲ ናይ መግዛእቲ ደረጃ ወሲድካ ናፅነት ክትረክብ ዝግባ ቀዳመይቲ ሃገር ተነይራ ኤርትራ እያ ተን ካልኦት ከም ናይ ኤርትራ ናይ መግዛእቲ ታሪክ ስለዘይነበረን ግን እዚ ኩሉ ጓፂፆም ኤርትራ ንስትራቴጂካዊ ረብሓ ናይ ኣሜሪካ ምስ ኢትዮጵያ ፌደሬሽን ክታተሉ ኢሎም ክወስኑ ከለዉ ናይ ኣሜሪካ ረብሓ ኣንፃር ኤርትራ ኣብኡ ዝጅምር ዝቕፅል ሃይለ ስላሴ ወዲቑ ደርጊ ክመፅእ ከሎ ደርጊ ነቲ ናይ ኣሜሪካ ፅልዋ ካብ ኢትዮጵያ ጓሕጊጉ ካሊ ከሎ ኣሜሪካ ምስ ኤርትራ ይኮነት ወጊና ሪጋ ጥራ ትፅበ ነይራ ንደርጊሲ ኢንዳይሬክትሊ ረድኤት ትበ ነይራ ኣሜሪካ ስለዚ ኤርትራ ብመሰረቱ እዚ ሰውራ ኣወላ ኣብ ሰውራ ከሎ እውን ብኣሜሪካ ፅቡቅ ቆላሕታ ዘይረኸበ ዝነበረ እዩ ምስ መፁ እውን ንዝተወሰነ ግዜ ፀንዮም ድሕሪኡ ኣንፃሩ እዮም ዝኸዱ ዘለዉ ብካልእ ብግምጣል ድማ ከርየኩም እየ እዚ ትሪእዎ ዘለኹም ናይ ረጂም ቼንጅ ኤክስፐርት እዩ ዝበሃል እቶም ትሪእዎም ዘለኹም ሃገራት ብፍላይ ናይ ኢራቅ ሰዳም ሁሴን ናይ ሊብያ ገዳፊ ከምኡ ድማ ናይ ሱዳን ዑመር አልበሺር ብከምዚ ዓይነት ረጂም ቼንጅ ዝተኣለዩ እዮም እንታይ ዝብል ዘሎ ኣብዚ ክትሪእዎ ኢኹም እዚ እናተገበረ ከሎ ኣሜሪካ ኣብ ኤርትራ ረጂም ቼንጅ ኣይኮነን ትደሊ ነይራ ጥራይ እንታይ እዩ ነቲ ፕሬዚደንት ኣብ ኤርትራ ዘሎ ክትሓፅሮ እሞ ንሱ ክሳብ ዝእለ ክፅበያ ትደሊ ነይራ እምበር ረጂም ቼንጅ እንታይ ትፍልልዩ ኸ እቲ ረጂም ቼንጅ ብኸመይ ዲኻ ትገብሮ የስ ኣብ ገለገለ ሃገራት ክኸውን ከሎ ሃንደበት ኣፅዋርካ ታንክታታ ሒዛ ትመፅእ ኣሜሪካ እዚ ድማ ኣብ ኢራቅ ጌራቶ እያ ኣብ ኣፍጋኒስታን ጌራቶ እያ ምክንያቱ ብቐጥታ ነዳዲ ስለ ዝነበረ እቲ ነዳዲ ክወዛ ስለ ዝነበራ ስለዝደልያ ዝነበራ ምናልባት ናይ ኤርትራ ነዳዲ ብርግፅ ኣብ ዕዳጋ ገፁ ክኸይድ ስለ ዘይጀመረ እዩ እንተለዋ ኮይኑ ማለት እዩ እምበር ኣሜሪካ ረጂም ቼንጅ ኣብ ኤርትራ ዘይገበረቶ ነገር የላ ካልኣይ ኣብ በዓል ኢራቅ ንብሙሉእ እቲ ህዝቢ ከምዚ ናይ ኤርትራ ገይሮም ከውፅዎ ስለ ዘይክእሉ እዩ ብዙሓት ህዝቢ ስለ ዝኾኑ ኣብ ኤርትራ ግን እቲ ረጂም ቼንጅ ብካልእ መንገዲ እዮም ፈቲኖሞ ነቲ ህዝቢ ካብቲ ሃገር ከም ዝወፅእ እንድሕር ጌርካ እያ እቲ ሃገር በዓላት ተረኽሚሻ ክትመውት እያ ብናቶም ካልኩሌሽን 3 ሚልዮን 4 ሚልዮን ህዝቢ ሲ እንታይ ሞ ከቢድ ክኾነና ንሕና ካ ዝህውኽ ምክንያት የብልናን ወላ 20 ዓመት ይውሰድ ወላ 30 ዓመት ይውሰድ ቀስ እናበለ እቲ ስርዓት ብገይሩ ክመውት እዩ እቲ ህዝቢ እንተገዲፍዎ ዝኸውን የለን ብምባል ካልኣይ ድማ እቲ ህዝቢ ብፍፁም ከም ዘይጥዕሞ ክንገብር ኢና ብምባል ኩሉ ዝከኣሎም ገይሮም እዮም ኣይሰለጦምን እዚ ኩሉ ፕላናቶም ፋሕ ዘበለሎም ዶናልድ ትራምፕ እዩ ነይሩ ዶናልድ ትራምፕ ኣትሊስት ነቲ ናይቶም ኮንቴይንመንት ካብ ስርዓት ናብ ስርዓት ዝቕፅል ዝነበረ ናይቲ ስቴት ዲፓርትመንት ፕላን ፋሕ ኣቢልዎ ምስ ኢትዮጵያ ዝነበረ እቲ ዳይናሚክ ስለተቐየረ ዶናልድ ትራምፕ ንምሉእ ብምሉእ ብሓልዮት ክንብል ኣይንኽእል ኢና እቲ ኩነታት ይቕየር ከም ዝነበረ ኣብ ኢትዮጵያ ስለ ዘንበቡ ጥራዮም ከም ብሓድሽ ከምቲ ኣብ 91 ዘጋጠመ ካልእ መንግስቲ ኤክስፕሎት ከይገበረ ከሎ መጀመርያ ነቲ ኩነታት ክንቋፀሮ ኣለና እዚ ዓይነት እዩ ነይሩ ሕጂ ንስማ እዩ Isaias. So, as a historian, what makes you think that the new administration will or should change the long existing policy and involve in regime change policy and openly cooperating or working with the Blue Revolution or the opposition, Eritrean opposition? Let me put it this way. Regime change and democracy are two sides of the same coin. We just had regime change in Washington, D.C. when we had a new president come into power. If you actually want to go back to the Iraq Liberation Act, it didn't call for the military overthrow of Saddam Hussein per se. But what it did say is that the United States should interact, American diplomats should interact with different Iraqi groups. So እዚ ማለት እዚ ነገር እዚ ክሳዕ ክንደይ ትዘረባናቱ ብምሉእ ክንሰምዖ ድሌት የብለይና ትርጉም ስለ ዘይብሉ እንታይ ዝብል ዘሎ ሓደ ነገር እዞም ኮንፍሊክት አንተርፕረነርስ ወይ እውን ካብ ዕግርግር ናይ ህዝቢ ዝረብሑ እዚ ሰብ እዚ ብቐጥታ ኣብ ጉዳይ ናይ ኢራቅ ተሳተፈ እዩ ኣብ ጉዳይ ናይ ሱርያ ዝተሳተፈ እዩ ኣብቲ ኩነታት ናይ ማእከላይ ምብራቅ ድማ ብቐረባ ዝዋሳ እዩ ረብሓ ናታዊ ዘሎ እቲ ኤሪያ ኦፍ ኢንፍሉወንስ ናቱ ኣብ ዝያዳ ናይ ኤርትራ ትርፊ ግዜ ይሰርሖ ዘሎ ሕጂ እንታይ ኢና ንርኢ ዘለና ካልኣይ ድማ ናይ ሱርያ ጉዳይ ስለተወድኣሉ ምናልባት ነገራት ኣብኡ ተወዳዲኦም ክኾኑ ክእሉ እዮም ሽፍቲ ክገብር ኣሎ ካልእ ዓውዲ ክደሊ ክድኽል ኣሎ Why do he think ስለምንታይ ንሱ መፍትሒ ናይ ኩለን ሃገራት ኣፍሪካ ኣሜሪካ ጥራይ ገይሩ ዝወስዳ ሃገራት ኣፍሪካ ባዕለን መፍትሒ ክገብራ ይከኣላን እየን ስለምንታይ ረጂም ቼንጅ በኣሜሪካ ጥራይ ክግበር ዝድለ ማለት ህዝቢ ኣፍሪካ ብናቱ መንገዲ ስለምንታይ ረጂም ቼንጅ መንግስቲ ሓደ ኣብ ሓደ ዓለም ኮፍ ኢሉ ዘሎ ዲሞክራሲያዊ መንግስቲ ተዘይኮይኑ ሓጢያት እንድሕር ኮይኑ ስለምንታይ እቲ ረጂም ቼንጅ ዝብሎ ዘሎ ኣብ ስዑድያ ክገብሮ ዘይመርፅ ወይ ኣብ ኢማራት ክገብሮ ዘይመርፅ ወይ ኣብ ቀጠር ክገብሮ ዘይመርፅ ስለምንታይ ኣብቲ ሃገራት ናይ ኣፍሪካ ክኸውን ከሎ እቲ ረጂም ቼንጅ ዝያዳ ናይ ኣሜሪካ ሓላፍነትን ስራሕን ገይሮም ዝወስድዎ and the worst thing is እቲ ሰብ እቲ ስለምንታይ ኣሜሪካ መፅያ ኣብ ኤርትራ ለውጢ ፅቡቅ ከተምፃልና እያ ኢሉ ዝሓስብ መፅሓፍቲ ዘንበበ እዩ ድሮ ኣብ ኢራቅ ዘሎ ኩነታት ኣብ 2002 ዝጀመረ ክሳብ ሕጂ ኢራቅ
أبتشع زنبرته درجة معبالك بس حكالتنا الله تتشع زنبرته درجاتي رجعتن معبالن كل نجارن تهاجر هاجراونتنا أو كده بس حكالتنا الله هم فيش ترايز له ليبيا أبت جدافز جدافة بفتهم كده بس حيتخلنيها أبز قرب حد ليبياوي قاعد عم تراخي بنيره أب بنغازي أبتي ترابل سترايس انتايلوني حمش ديم شدشت ميليشياتات حلفت له حديكنا ناتو كتمنا بنا بس مران درغينكا ناي غودايف حد ام حضرلو لازم غودايف كيتوينكا غودايكا اتنا غودايف حلقات رايو سولفز غبرو بماي تمناي كبابت كيتوينكا بو حد بوس هالو اي دون نو بكال كايتاتنا اسمرا غزا خنيشات خوينو كومو بجرت كومو حديكنا ناتو زحازي ابتا حنت كتما يدلكم دلو ابتا ترابلست بهال ريس كتما تروبلي مالتي سلازي إز عينت كونتاتي زلو اتزحش قبل ليبيا أبي زلو الناس كه لحد ديكتاتور يلوم زعليو دحريو أبنغاز زبال حدا جنراليو أم حدا رقين زلو ات جنرال دما ديكتاتور يمزبلو ات ديكتاتور نسو زقو عصرو تزبالة صبوتنا ليبيا ات بنغازن نسو زقو عصرو جنرال زقو عصرو مخانو جنرال تدما ناي إمارات ناي قلملي مقابريا كم زخوني زنقر بوتين ولا بإيد اللو سلازي ديكتاتور عليها ديكتاتور كتمزز أقام كم زي بالله مسو سلازي رجيم تشنج اب ليبيا فتينومو اب عراق فتينومو اب كالو تاغرات فتينومو even اب سودان فتينومو what did it bring هذا ام حداري اب سودان نيرو نعو اليوم كلت جنرالاتنا ناتهم بوتا حيزو مالو كالوشم زي بالله دما اباتي مالو سديت بلان ابي يخ رجيم تشنج نساتهم زغبرو صبق دسرحه simple example رجيم تشنج بامريكا دايركت زخونه ابي يسريحو very simple مالسي حتى وقت حتى تون كتكلالك رجيم تشنج تفتينو زي سرحن هجرات عزقت ذاتوان معت اكزامبل سنر لنا ابينا هجر كسريو ولا اب غبصو نكو رجيم تشنج فتينو مين ديموكراسي كمصالو غبصي له اوباما اكسبيرمنت غيرو حسني مبارك اليوم ديموكراسي مسفتنو نسم زي دليو منغسي سلدمص تاغير منعو اليوم نزعج زلو عبد الفتاح السيسي ابسطان كفا بيلو سلامتاي ديكتاتور يبز مرصصو نعاتاتهم زغلغل تخينا اكشلي نغوس وي ديكتاتور يزحشو امريكا انت ارام زخون ترايت تصقم زمصو ስለዚህ በዓል እዚያቶም ንኤርትራ እንታይ ይምነዩ ላለው ኩሉ እቲ ኣብ ከባቢና ንሪኦ ዘሎ ንዑዮም ዝምነዩ ላ ዘለው እቲ ሕቶ ድማ እዚ ሰብ እዚ ተዛሪቡ ዘምፅኦ ለውጢ የለን ብሓፈሻ እቲ ዘሕዝነካ እንታይ እዩ ኣብቲ ብምሉእ ኢንተርቪው ናቱ ግዜ በሰምዐየ ናብዚ ከምፆ ይደልን እየ ትርጉም ስለ ዘይብል ግዜ ሰብ ከባኽን ስለ ዘይደሊ ወላ ሓንቲ ክገብር ዘይክእል ግለሰብ እዩ nothing ወላ ሓንቲ ክገብር ዝኽእል ሰብ ኣይኮነን እቲ ዝዓበየ ተስፋ ናቶም ኣብኡ ምዃኖም ድማ ተስፋ ቆሪፃነ ማለት እዩ ተራ ሰብ እዚ ኣብ ኤንጂኦ ደሞዝ ተኸፊሉ ዝነብር ሰብ እዩ እቲ ኤንጂኦ ኣነ ሕጂ ዝኾነ ዝኸፍለኒ የብለይ እናበለይ ዝፍክርቲ ማይክል ሩብን ማለት እዩ እቲ ኤንጂኦ ካበይ ረክብቲ ገንዘብ ተልካ ካ ርግፀኛ ዲሞክራሲ ኢንዳውመንት ዝበሃል እቲ ናይ ሲአይኤ ሓድሽ ምንጭ ናይ መንግስታት ናይ መቐየሪ ሲስተም ዝጥቀመሉ ዘሎ ካብኡ ትቕበል እቲ ኤንጂኦ እቲ ንዑ ፋንድ ዝገብር ዘሎ أديهم لهم كابو جنزب يقبلوا شو أنت يقبلوا بقى نحنا لوبيست سايكونا ناس عاد الديمقراطية حزب نتسعر سباتنا يبلو الحرب مقارنة جارمات دموزهم كابي دمت نايت ريجيم تشينجز بال كامبين ناي منكس أمريكا تاكتكس لازغيره بإنجوتات جريد سرح توم إنجوتات ناي نام بروفيت أورجانيزيشنز يوم نربح حزبيهم تسرحيهم دبالو نزيوم دموز خفلهم زياتهم كاي زاربو this guy أبزت تسفاق بيرومسي أنت كتحجزنا تغل oh my goodness like literally እዚ ተقدم بتقامنا ኤርትራ ዝኹሉ ዝከበ ወላ ሓንቲ ዝጭበጥ ስራሕ ከም ዘይብል በዚ ካትፈልጥ ሓደ ግዜ ኣብ ኤርትራ ዘሎ መንግስቲ ብፍጹም በዚ ተቃውሞ ዘይሓስብ ምዃኑ በዚ ካትፈልጥ ማት ክንዲዚ ዝኣክል ለይትን መዓልትን ቃለስ ኣለና ናበልካሲ ቁሩብ ከማንሲ ሓደ ሰኔተር ዲኻ ክትዛረብ ዘለካ ወይ እውን ገለ ኣብ ኣዲስ ኣበባ ከይዶም they haven't produced anything I mean እዚ እቲ ዝግበር ዘሎ ቃልሲ ናቶም ፅቡቅ ገይሩ ክርዳና ምንታ ማለት እዩ ኣብ ዝስምዑ ጉዳይ ዘሎ ሕቶ ድሪሶም ተሓቲ ዘለካ እንጂ ሳኮል ሃት ዘላ ነቲ ናይ ስደት ፕሬዝደንት ናይ ሃገር ኤርትራ ተባሂሉ ዘሎ ክሓትዎ ከለዎ ስምዑ ጅብዚ እንታይ ሕቶ ለካ ነዚ ሚስተር ገብረሲ መሳገሪ መንግስቲ ከም ብርጌስ መሐመድሲ እንታይ ኢና ክንገብር ወሪድና ዜና ችግርና ክንፈተሕ ወይስ ኣብዚ ጥራሕ ዘረባ ኮይና ክንተር እንታይ ተገበርና እንታይ መጠረሽተናት ናብ እንታይ ኢና ተሕተናት ሓደ ቴንክ ዩ ተባቀፂለካ ባይታ ተጣጣይሕልና ድዩ ወሪድና ሲ እንታይ ኢና ክንገብር ፋይናንስ መግቢ
دان عزيز طلع صوم هنا وين من دام manage in the house أنا تجازا manage قبرا تسمعوا لهم نيغو نقعد سكن ورد تخيلنا هوتيلاتنا ناي مقبنا كمي يقون إدريس معقول يرقيبوه بكو مدبي دان عزيز طلع صوم هنا وين من دام manage in the house أنا تجازا manage قبرا الله community بيلو حتى الله يا جماعة من تاي استاقبر له أنا بكبرت بتحت حتى الله لو حتى يكون عندنا إدريس زي حتى زي نحنا سخا ممكن كات حتى الله مش يقدر فيها أنا أتي لك برديت حمدو يا قصل تو كما يجرو تكراكس نعطوهم كما يجرو كم زنا زلو إنا نرزلنا أوكي حجي تي جلجل سب نتكون تعدي كتاتولو زلو أنتهي مو مالت زكو نورمال نجاري وجل ملاهم زلو زلو no this is becoming أبيتوبيا serious نجاري وخينو زلو በትግርኛ ሲመልሱ የታየበት ኮሜዲ ዘመንም እንደነበር አይዘነጋም። ዘንድሮ ደግሞ አዲስ አበባ የሻዕቢያ መንግስት ተቃዋሚዎች መናኸሪያ ሆናለች። ከጥቂት ዓመታት በፊት ኢሳያስ አፈወርቂ ስለ ምስራቅ አፍሪካ ሰላም ሲጨነቁና ሲጠበቡ የሚያድሩ መሆናቸውን የተናገሩት የብልጽግናው አገዛዝ ጠቅላይ ሚኒስትር ዛሬ ኢትዮጵያን ሻዕቢያን ለመጣል ትጥቅ ትግል ያወጁ አካላት መሰባሰቢያ እንድትሆን ፈቅደዋል። ብርጌድ ንሓመዱ በአዲስ አበባ ባደረገው አጀንታዩቲ ሚዲያታት ናይ ኢትዮጵያ ዓበይ ኣርእስቲ ኮይኑዎም ዳርጋ ላዕልን ታሕትን ብዛዕባ እዮም ዝዛረቡ ዘለዉ ኣብ ቢግ ኣጀንዳ ብሓፈሻ ገለ ካብቶም ኣቢ ብርትዕ ዝበለ መልሓስ ዝኾነ እዚ ሃብትሽ ግርሙ ዝብል እንታይ እዩ ኢትዮጵያ ማስት ሪክሌም ኣስ አ ፖርት እዚ ንዓሰብ ክንወስድ ክንክእል ኣለና እዚ ብፅሑፍ ክኸውን ከሎ ብሚድያ ድማ ዝዛረብዎ ዘለዉ ነዚ ይመስል ልዩነቶች ሳንቲሞች መሰረታ እስከ ሚድል ኢስት ድረስ ንግድ ታካሄድ እንደነበረ ተላታል በአለም ታዋቂ እንድትሆንና በኢትዮጵያ ነኝ ካልክ በኋላ የትኛው መንግስት ቢመጣ የማይቀር ጉዳይ ነው። የባህር በር ጥያቄ የኢትዮጵያ የብሔራዊ ጥቅም አጀንዳ በመሆኑ ኢትዮጵያውያን ያለ ልዩነት የሚኖረው ፉክክር የሚኖረው ተቃዋሚ ደጋፊ የሚባል የፖለቲካ እንቅስቃሴ የሚኖረው አገር ሲኖር አገር በሌለበት ምንም አይኖርም። ይሄን ደግሞ እኛ ከአካባቢያችን በደንብ መማር እንችላለን። እንደ ሶማሊያ፣ እንደ ሱዳን፣ እንደ አረብ ሀገሮች የተበታተኑ እቶም ካልኦት ሃገራት ዝዛረቦም ዘሎ ናባቶም ክመፅእ ከም ዝኽእል ይፈልጥ እዩ። እዚ ንሶም ብዛዕባ ባሕሪ ይዛረቡ ኣለዉ። እቲ ሪያሊቲ ግን እዚ ዲና ሙፍቲ ዝዛረበ ዘሎ እዩ። ሃገር ተለካዩ ካልእ ነገር ክትዛረብ ትኽእል ዝብል ዘሎ ምቋምን ምድጋፍን they know the reality ናቶም ግን እንታይ ግን ትፀገም ኣብዚ እቲ ኣጀንዳ ናቶም ሰፊሕ ስለ ዘሎ እዩ። ግድብ የተገነባው ግብፅን ለመጉዳት ነው ብሎ አርሲሲ ቢነግረኝ አይገርመኝም። ለምን መሰለህ? ከኢትዮጵያ ጋር ቀጥተኛው ተረጋ በዓለም ላይ በጣም ሀብታም ሀገር ካለ ኮንጎ ተቀል ዓለም ላይ ቴስላ በላይ ምንድነው ቢዋይዲ በለው እቺ ቤት በኩል የሚልከው ወፍዬ ታቋለ sometimes ዝብሉ ዘለው እቲ ኤርትራ ቀዳመይቲ ጸላይቶም ምዃና ኣነ ኤርትራ ድማ ምስ ግብፂ ትሰርሕ መላዋ እቲ ብዛዕባ ዲጋ ፕሬዚደንት ኢሳያስ ዝበሎ እዚ ሕጂ ዳርጋ ብፕላን ብከመይ ጌርካ ዓሰብ ከተማልስ ትኽእል ንዝብል ፕላን እዩ ዝህብ ዘሎ ተንኪዩ እቲ ስለቲ ለጋስነት ናቶም ፕላኖም ኣብ ሶሻል ሚድያ ዝዛረቦ ባይ ዘ ወይ እንታይ ይብሉ ኣክቲቪስት እዮም ኣይ ቲንክ ካብቶም ጀነራላት ናቶም እዚኦም ይነፍዑ ኾኒ እየ ዝብል ኣነ ክሊርሊ እቶም መራሕቶም ክሰምዖም ከለኹ እቶም ማይክሮፎን ሒዞም ዝዛረቡ ዘለዉ መራሕቲ ካብኦም እዞም ኣክቲቪስትስ ይበልሑ ኣትሊስት በቲ ዝፅሕፍዎ ክትሪኦም ከለኻ so እንታይ እዮም ዝብል ዘሎ ሚሊታሪ ኣክሽን ቱ ሪክሌም ኣሰብ ውድ ቢ ሃይሊ ኮንቴንሽስ ስለዚ ሓደ ካብቲ ወታደራዊ መንገዲ ክንወስድ ክንክእል ኣለና it's advisable for Ethiopia to signal strongly to Eritrea that military breach ሕጂ ነቲ ጉዳይ ናይ ትግራይ ተጠቒምና ኣብቲ ናይ ትግራይ ዝግበር ዘሎ ሓሸውየ ንሱ ናብ ካልእ ክኸይ ስለ ዝኽእል ኣብኡ ምኻድና ስለ ዘይተርፍ ነቲ ብኮቲ ተጠቒምና ንኤርትራ ሃሪምና ኣብቲ ጉዳይ ብኮቲ ተጠቒምና ዓሰብና ከለማለስ ኣለና ዝብል ዘሎ ንፋኖ ክስዕር ዘይከኣለ ሓይሊ ኢኻ እቲ ካልእ ኣብ ብቋንቋ ዲፕሎማሲ እውን ክንፍትን ክንክእል ኣለና እናበለ ኦፈሪንግ ሼርስ ቱ ብኤርላይንስ ዶ ገለ መለለ ዝብልዎ ዘለዉ ኢንተርናሽናል ሎ እውን ክንጥቀም ኢና ንኽብል ኣሎ ስለዚ እቲ ኣጀንዳታት ናቶም ሰፊሕ ምዃኑን ኣንጻር ኤርትራ ብኩሉ መንገዲ ይዛረቡ ከም ዘለውን እስከዚያ ካ ስምዕዋ ድሕሪ ከተሓዞ ክፍትን እየ
እነ ደብረጽዮን ቡድን ጋር አብረዋል የሚሉ ነገሮች ይሰማሉ። በደም ተጨባጭ የሚመስሉ ነገሮች እየመጡ ነው አሁን የፌደራል መንግስቱ ደግሞ እዚህ ጋር የራሱ ኢንተረስት አለው አማራ ክልልም ትግራይ ክልልም ከዛ ደግሞ ከኤርትራ መንግስት ጋር ውስጥ ስለገባ ተቃዋሚ ኃይሎችን ለምሳሌ ሰሞኑን አዲስ አበባ ገብተው ስብሰባ ያደረጉት ብርጌና አህመዱም ጀስት ይሄ ምንድነው ብሉ ሪቮሉሽን የሚባል አይነት የኤርትራ መንግስት የሚቃወሙ እንቅስቃሴዎች አሉ። የኤርትራ ሽግግር መንግስት በስደት የሚሉ አይነት ሌሎችም አሉ። እንደዚህም ደግሞ የአፋር ኤርትራ አፋሮች የሚንቀሳቀሱበትና እጅንታዩ እቲ ሓደ ነገር ኣብዚ ክንፅረልና ደልየ ዘለኹ እቲ ኣጀንዳ ብሰፊሑ ኣጀንዳ ገይሮሞ ከም ዘለውን ዳርጋ ብሓፈሻ እቲ ፕላትፎርም ድማ ፀረ ኤርትራ ንምዝራብን ንምጉስጓስን ብወቅዒ ተተሓሒዞሞ ከም ዘለዉ ኣክቲቪስትስ ናይ ኣቢ ዝነበሩ ፕሮፓጋንዳ ናቱ ዝገብሩ ዝነበሩ ብምልኦም ማለት እዩ ሓደ ብሓደ በብዓይነቱ ኣብ ገለገሊኡ ድማ ብቐጥታ ምሳቶም እውን ይዋሱ ከም ዘለዋ እና ቤብስ ሄዶ መሰደድ ሰለቸን መግለጫ እንዲያወጣበት ዓመት ሆኖ ዩነት መቃብር ላይ ህልመኛ ተወግዶታል። ሀገሪቱን ከመንጋቱ በፊት ባለው አሁን እንደገና አሁን አሰልጣኝ ነበርኩኝ ዛዝ ከስደት ተመልሰው በትጥቅ ለመፋለም የወሰኑበት ነው። አቶ ኪሮስ አስፋ እንደሚለው የንቅናቄው አባላት የሳዋ ወታደራዊ ማሰልጠኛ ምሩቅ የሆኑ ካሁኑ የሻቢያ ሰራዊት አባላት ጋርም የሚተዋወቁ አንዳንዶቹም በአሰልጣኝነት ደረጃ ላይ የነበሩ ናቸው። ለምሳሌ አሰልጣኝ ነበርኩኝ እዛ። ስለዚህ ሓደ ካብቶም ዓበይቲ ናይቲ ኮንፈረንስ ዓብ ለውጢ ክገብሩ ዝኽእሉ ኢሎም ዝዛረብሉ ዘለዉ ኪሮስ እዩ። ንዓታቶም ብጣዕሚ ዓብ ክኸውን ይኽእል እዩ ብመንፅር እቲ ንሳቶም ዝኽእልዎ ዘሎ ወታደራዊ ዓቕሚ ክትሪኦ ከለኻ ዓብ ክኸውን ይኽእል እዩ 20 ዓመት ኣብ ውትድርና ገይረ ክብል ከሎ ግን I think ኪሮስ እስትራቴጂ ናቱ ብዛዕባ ድሮን እናተዛረበ ኣምፅኤልኩም ነይረ I think ካብኣ ትሓልፍ ፍሊት እስትራቴጂ የብሉን ትመልሲ ግን ብሕፅር ዝበለ ብካልእ ክንሪኦ ንኽእል እንዲና ግን እዚኣ ኣብዚኣ መሊስሎም ኣባዮም ንህዝቢ ኤርትራ እውን ኣባዮም በቃ ኣብ ሕጂ ዲኖ ሳጎኦም ህበይ በልዎም ህበይ እንዳበልኩ ቀርድዎ ካብ ህበይ ንላዕሊ ከማን ይወሃቦም ነይሩ ግን ድሓን ህበይ በልዎም ህበይ በልዎም እቶም ደቂ መታሓት ተወደቡ እቶም ደቂ ጋሽ ባርካ ተወደቡ ኤርትራውነት ኢልኩም ተጠመሩ ኩላትኩም ህዝቢ ኤርትራ ምሳኹም ኣሎ ተኣኪቦም ሽመት ወይ ሓላፍነት ሒዞም ተሳኢሎም ይምለሱ ነይሮም ሕጂ ከመኣኸይ ትኸውን ነዚ ዘሎ መንእሰይ ከም ቃልኩም እቶም ተስፋ ንህበኩም ዘይክንብል ከለና ዓደይ ትመለሱ ወይ ኣይትየቁሉ ይኮነን ወዲእካ መምፃእ የድሊ ግን ፓስፖርትኩም ቀዲድኩም ሓመድ ተነፂፍኩም እምኒ ተተርእስኩም ነቲ ቃልሲ ክትመርሕውን ነዚ መንእሰይ ከዓ ቅድሚ ሰሚናር ተተኣኪቦም ፓስፖርትኩም ቀዲድኩም ኣብ እምኒ ተተርእስኩም ኣብ ሓመድ ደቂስኩም ነዚ ጉዳይ ተልእኮ ተበጊስኩምሉ ዘለኹም ወዲ ወይ ኢልዎም ዘረቡ ከይወደ arrived safely ንዓዶም ተመሊሶም ኣለዉ ንኣሜሪካ ኢለኩም ከ it was a show this was a show for a while ጽቡቅ ጌርካ enjoy ትገብር ኩነታት ትሪዮ vacation ትገብር ኮንተንት ናትካ ካብኡ ትገብር ኮንፈረንስ ትገብር ትቃልሲ ከምዚ እዚ ትቃልሲ it's just an entertainment أني بيوتيوب رسم الرعيو شو سلزخوني لايف تقبر شد شوعات فيديو تورد أب كاميرا تقرب تزارب تفكر and then you go back to your work the next day another campaign ويقال ملي سلام سلفي it's always حاله في أسرع عمد كتركت كلا لك ولا من زخونة يقولنا يا أبي حاله في تراقيبهم زخونة ولا من محدار رأيت كتمادي ولا من زخونة وتراقبي مثلا مهنياتو again تنريو زلنا أبي أحمد قال عايو قال ملاك تبل تخلق but he's not stupid أيقونه زي واتسون فلتيو تمال بتاكر سنة تكف نقبل الدل زفتر له شعبيا مخاني فلتيو من البات شعبيا كابت شعوك ساب حجة أي تدعم من مليس حيلو خمسة اللي فلتيو عصوارا بسمين زنبرنا بيجوز خمسة خدت طفا يكونن أو وشتو زرلوس أجماعة طفا يكونن أتزد خد زرلو من قدين خالو تحيلات سلده حقوس زرلو ينبر أب حدا كز زوتو مرج أو كوس لا يكلني تنكسي لنا بيرترا قصو كفتن كم زي كوني فلتيو إزيوم سبات زياتون بالوت خمسة ولا خمسة يكولو أتزد قبرو زرلو شتاراجن رجيم تشينج نا أمريكا بوليسي قصل تخينو أنا انقدركم يا بمبال نا أمريكا فيفر كركب معناته جبسي أنت عين تشلوا كل خمس غل فليتلو فزت أمكن أمريكا كسحب تحرقينو حدا كابت زدلي هو نوح وانصر حلو رجيم تشينج أبير تراسلو زغنة نوع كساسين دحرقيله أدل كركب خليه يزبل كالكوليشن يوسيد زرلو نوع نخ جبر كان تبارك تخينو ما نزياتهم كتو قال ملك جبر كفتنا له
هذا سيريس ዝኾነ ፀረ ኤርትራ ምንቅስቃስ ንክገብር ግን ንባዕሉ እታ ዘለዋ ወንበር እውን ሓደጋ ከም ዘለዋ ይፈልጥ እዩ ስለዚ እቲ ዝወዞ ምርጫታት ትናቱ ምርጫታት እውን ድሩት ምርጫታት ከም ዝኾነ ጽቡቅ ጌሩ ይፈልጥ ስለዚ እዚኦም ሰባት እዚኣቶም ዝኾነ ነገር ክገብሩ ከም ዘይክእል he knows ንሱ ይኮነቶም አክቲቪስት ናቱ ከማን ይፈልጥ እዮም በዚ መፂኻ ኣብ ኣዲስ ኣበባ ተኣኪብካ ንክልተ ሰለስተ መዓልቲ ፀኒሕካ ኣብ ኣስመራ ዘሎ ስርዓት ክትቅይሮ ኣብ ኤውሮጳ ዘይተኣከብካ ኣብ ኤውሮጳ ዘይገበርካ ፍሉይ ነገር እንታይ ክትገብር ትኽእላው ኢቨን ናብ ትግራይ ከማ እንተ ተቐርብሲ ቁርብሲ እስከ ድሓን ክብገሱ ይኽእሉ ኖ ናብ ትግራይ ክቐርቡ ይክእሉን እዮም ዋይ ትግራይ ንባዕሉ ናበይ ገፁ ይኸይድ ኣሎ ራእዩ ባዕሉ ንባዕሉ እናበልዐ ዝኸይድ ዘሎ መሪሕነት ሕወሓት ሕዚ እውን ውሳነታቱ ክእርምን መንገዲ የማን ክሕዝን ምልክት ከም ዘየርኢ ዘሎ ተገሊጹ ካብ ምስረታ ግዝያዊ ምምሕዳር ጀሚሩ ክሳብ ሕዚ ዝረአ ዘሎ ምዕባለት ውድብ ንጅግና ሰራዊት ትግራይ ሓዊሱ መላእ ህዝቢ ኣብ ዝኸፈለ ኣጀንዳ ተጸሚዱ ጸገማት ክጋደዱ ይገብር ከም ዘሎ ተገሊጹ ዝርዝር ኣለና ሰኣን ኣዞ ዝተረፈ ብዙሕ እዩ ሰኣን እንዶ ዝተኸሰረ እንተላመት እዩ ሰኣን ምድምማፅን ሓቢርካ ምዕማምን ዝቐረየ እልፍ እዩ ካብቲ እንተተኣረመ እውን ሕማቕ ታሪክ ኮይኑ ዝቕፅል ቅዋም መሪሕነት ሰራዊት ክሳብ እቲ ሕዚ እውን ተስፋ ዘለዎ ጉዳይ ምፍጻም ውዕሊ ሰላም ፕሪቶርያ ተስፋታት ይፈሱ ኣለዉ ዕድላት ይሕንሸሽ ኣለዉ እዚ ታሪክ ኣለዎ እታ ንኩናት ዘይተዳለወት ትግራይ ኣብ ጥራይ ዘባና ኮይና እያ ናብ ውገዛ ኣተወት መራሒ ኮይንካ ንኩናት ዘይምድላው ብገዛእ ባዕሉ ሓላፍነት ምጉዳል እዩ ህዝቢ ኣደዳ ጸላኢ እንትኸውን ግቡእ ምድላው ከይገበርካ ምጽናሕ ብባዕሉ ተልእኾ ዘይምፍጻም እዩ ገሚትካን ኣሚትካን ጽሒፍካን ተንቲንካን ሚዛን ጸላእቲ ለኪዕኻን ዓቂንካን ንዑ ዝኸውን ድልድል መሰረት ዘይምንጻፍ ህዝባዊ ስልጣንካ ብኣግባቡ ዘይምጥቃም እዩ ትግራይ ክሳብ ሕዚ በዚ መዳይ ዝሓተቶ ተኣካል የለን ኣብ ርእሲ ምድናን ትግራይ ክፋእ ጸላእትን ናይ ታሪክ ቂሞምን ካልኣይ ሳልሳይ ወይ ልዕሊኡ ብጽሒት كلهم يخل صلاة سراح صلاة يزجبر الآن نمورد زخلنا متشو كناتات استفطر له كناتات له حزي في اللايد ما حزن إحنا خمود وسينا إنا كم هزبون وسينو إيو حزون سراويتنا نتنا يودبنا يخلنا هزبنا زما ساسل وسانة وسينو الله هزبن ودبن سراويتنا حادق سعزخنا ما نما يسعرنا كلهم دليتاتنا خنا مالو أمينا. تي هو حد زبال قريص وتبجيس خمسة لون ناي تجري كوينات دما أب تجري كوينات كجبر كم زغل سيريس خونه كاركل جمتات كم زغل يزن الجارزلو أما قلتي ناي هو حد حيلي دبرتين من جورينو عالم قبر واحد لما لازمل زوال زبلون زمر حواز اللون فتح دما أم تناي بعد كان ردا قال الكازلو زلون زياتهم تي كنتات شمقلنا بخل تفتينو هيسرحن من البات ابزي بعلم جبلو زلو يغن ግምታት ከንብክን ተቆይና ሲመክሩም እያየን ነውና ኢትዮጵያ መንግስት ሳይፈቅድላቸው አይንቀሳቀሱም ስብሰባ አያደርጉም እነዚህን አሰላለፎች ስታዩ ትግራይ ክልል ውስጥ ያለው የሁለቱ የዋት ክንፎች ብቻ ነው ወይስ ደግሞ ዳግም በርካታ አሰላለፎች ያሉበት ሁሉም የራሱን ጥቅም ለማሳካት የሚራወርበት ሁኔታ ይታያል በነገራችን ላይ የኔ አቋም አንድ ነገር አለ ለቲፒኤልኤፍ መገመግበት ቲፒኤልኤፍ ገና ከመሰረቱ ድሮ ጀምሮ ማለት ነው 7ም 10ም ሲወጡ ያኔ በሻዕቢያ የተመለመሉ ናቸው በየነማም ነው حجيتي calculations ኣብ ኢትዮጵያ ዘሎ እንታዩ እቲ ናይ ደብረጽዮን ክንፍናይ ኦሪጂናል ህወሓት ዝበሃል ማለት እዩ ምስ ኤርትራ ርክብ ክገብር ከም ዝኽእል ካልኩሌት ይገብርሉ ሶም አብይ አሕመድ ድማ ኣባይ ዘሎ تي أنا إذا برتين كن في مس شعبيا كوجن كم زغل شعبيا انتاي ديل الله مسو انتاي كجبر غلا يكون تعالى إذا ما أبزيا تتجاعل عم نخنقل أنا خل نزلنا إذا برتين هو واحد جبت حق زخم خم زغل جبت نجير نيريك نحج مغنياته أبي تبيا سيريس لو تنخنقبر تقينا إذا هو واحد بحال نيتجرا حيلي نسيت قدام يزبل الناشنال دبل مسيحنا إمارات أبزوج حبريتا جبتي كحق زواج خلو حيلة أبتجرا ينتلو تناي هو واحد حيلة مخانو سلازي أتو واحد حيلة دما أنصار أبيك أوريسو تبجيس خمسة له أنصار أبي مالتك جيتا شوردا مالتيو نجيتا شوردا من البعض تزبلوز له حبريتا تجرا عوصل زخانة كتاب نيت خلني خاجن أبزون حدش حبريتا هذا حبريتا نحي جرز بلا نسميانه يره العلم ميديا فشل علوة تغير لهم بدكتور دبرتين قبل ميكائيل زمرح وجله واحد عبد العلم ميديا تاع علوان مقبار زجمره فتنه فشلو تبحيلهم زي كم جيلن كل ما تمت قلم محبرات هتص غباي كايد كم تصوع زملاخ دبدابታት مزرغان صعيبهم حقاوي عفلطو زيبولي كبنص يقولم عبد العلم ميشن 4 راديو اف ام مقله تفتنه
በአሁኑ የትግራዩ ሰራዊት ውሳኔ ዝምታን የመረጠው ከዚሁ የጠቅላዩ ማስጠንቀቂያ አንጻር ሊሆን እንደሚችል ተገምቷል። ሆኖም ግን ከሰሞኑ በሰሜኑ ስለተነሳው ፖለቲካዊ ማዕበል የሚኒሊክ ቤተ መንግስት ሰዎች መልስ ዝምታ ሆኗል። በእርግጥም የ4 ኪሎ ዝምታ ያስፈራል። በሌላ በኩል ደግሞ ካለፈው ዓመት አንስቶ ከአንደኛው የህወሓት ፍንካች ጋር መሞዳሞድ የጀመሩ የፋኖ አደረጃጀቶች በሰሞኑ ሽኩት ሕጂ እንታይና ንርኢ ዘለና ኣብዚ እቲ ኣብ 4 ኪሎ ኮፍ ኢሉ ዘሎ መንግስቲ ኣብይ ኣሕመድን መንግስትናቱን ካልኩሌት ዝገብር ዘሎ እንታይ ዓይነት ምንቅስቃስ ክገብር ይኽእል ምስ ጌታቸው ረዳ ከም ዘሎ ይፈልጥ ኣሎ ምስ ጌታቸውን ጻድቃንን ኮይኑ ሰራዊቱ ሒዙ ንህወሓት ናብ ትግራይ ክኣቱ ይኽእል ዶ ይትሕቶ ሓደ ሰራዊት ናቱ ንፋኖ ክስዕራ ይከኣለን ተወሳኺ ሰራዊት ናቱ ናብ ትግራይ እትዩ ኣገይን ካልኣይ ኩናት ምስ ተጋሩ ክዋጋ እሞ ክዕወተሉ ዝኽእል ኣጋጣሚታትን ተኽእሎን ኣሎ ዶ ኢኻ ክትብል ዘለካ ብፍላይ ድማ እቲ ናይ ደብረፅዮን ክንፊ እቲ ናይ ትግራይ ዝነበረ ሰራዊት ኣብ ጎንና ኣሎ እያ ትብል ፈትለወርቂ ሰራዊትን ኣዘዝቱን ኣብ ጎንና ከም ዘለዉ እያ ትብል ዘላ ፋኖ በቲ ሓደ ኣድቫንቴጅ ረኺብሎ ምክንያቱ እቲ ናይ ትግራይ ሓይሊ ምስ ኢትዮጵያ ምስ ኣብይ ኣሕመድ ተሓዊሱ ብክልቲኡ ግንባር ከይመፆም ይፈርሁ ነይሮም ኣብዚ ጉዳይ እዚ ሕጂ ኣብይ ኣሕመድ ዝያዳ ስጋት ክስምዖ ዝኽእል ኣብይ ኣሕመድ ዝኾነ ይኹን ዓብ ስጉምቲ ክገብር ከምዘይክእል ፍሉጥ እዩ ብካዝ ብክልቲኡ ግንባር ዝመፆ ፀላኢ እንታይ ክገብሮ ይኽእል እቲ ናይ ህወሓት ሓይሊ ድማ ነዚ ኩነታት እዚ ክምዝምዞ ከም ዝኽእል ፍሉጥ እዩ ነቲ ናይ ረዳ ሓይሊ ማለት እዩ ብፍላይ እቲ ሰራዊት ናይ ህወሓት እቲ ናይ ሰራዊት ኣብ ትግራይ ዝነበረ ምስ ህወሓት ኣሎ እንድሕሪ ኮይኑ ደን እቲ ናይ ረዳ ካብ ስልጣኑ ክእለ ከም ዘለዎን ነቲ ቦታቱ ተቆፃፂሮም ነቲ ስልጣን ጥራይ ናይ መቐለ ተቆፃፂሮም ግን ትርጉም የብሉን እዚኣ ክትፈልጥዋ ኣለኩም ቅድሚ ሕጂ ከምኡ ገይሮም እዮም እኮ ምርጫ ይትግበሩ እናተባሃለ ከሎ ምርጫ ምስ ገበሩ መንግስቲ ናይ ፌደራል ኣብ ኣዲስ ኣበባ ካት ገይሮም ቅድሚ እቲ ኩናት ምጅማሩ ማለት እዩ ካት ምስ ገበሮም ባንኪ የለ ሕክምና የለ ገለ የለ ምስኮነ ድሕሪኡ ውግን ናይ ግድን ክጅምር ሕጂ እውን ነቲ ግዝያዊ ምምሕዳር ዝበሃል ዘሎ ጌታቸው ረዳ ኣሊኻዮ ትርጉም የብሉን ኣብ ኣዲስ ኣበባ እንድሕሪ ረጊጥካ ኣብኣ ዘለካ ብጥሜትን ብገለን ክትሳቀ ኢኻ ማለት እዩ ስለዚ እንድሕሪ ነቲ ናይ ጌታቸው ረዳ ክትኣልዮ ኮይንካ ኔክስት ስቴፕ ናትካ ን4 ኪሎ ገፅካ ክትከይድ ክትክእል ኣለካ ሻዕብያ ካብዚ ጉዳይ እዚ ብኸመይ ክሳተፍ ይኽእል መንግስቲ ኤርትራ ኣይ ዶንት ቲንክ ኢዱ ኣብዚኣቶም ኢዱ ክእቱ ዝኽእል ግን እቲ ዘሎ ሓሸውየ ፀገም ግን ነፍሱ ዝኸኣለ ዲቕ ዝበለ ድራማ ስለ ዝኾነ ቀስ ኢልና ከምዛ ሲነማ ንርኢ ዘለና ክንዕዘቦ ክንፍትን ኢና ንዑ እናተሓዘብና ግን ጉዳይ ናይ ዓድና ሃገርካ ናብ ህዝብካ ናብ ዓድካ ምኻድ ክድዓት ኮይኑ ናብ ፀላእቲ ኤርትራ ከድካ ምስኣቶም ተሓቢርካ ሃገራውነት ዝብል ኣጀንዳ ትግባርካ ዘይክድዓት ኮይኑ ዳሕናዊታት ኣይናትና ምክንያቱ ኩሉ ግዜ ሓደ ዘይሰማዓካ ሰብ ፀለሉ ክቐብእ ግድና ስለ ዝኾነ ግን ክድዓት ትብል እኳ ከምዚ ናይ ኣጠቆጦ ናይ ወዶ ገባዶ ናይ ሽንጣርዶ ገለ ብዙሕ ክሰምዐቀኒ ካብኣ ንላዕሊ ክድዓት ዘይኮነት ኣብዛ ሰዓት ክዛረበላ ደልዮ ዘለኹ ቃል መይ ብቃላት ሓንቲ ትብዓት እያ እጂ ትብዓት ሓደ ንሓደ ሓሳብካ ክትተግብር ኣብ ቅድሜኻ ዘሎ ሓደጋታት ብዘየገድስ ቅድሚ ሕጂ ከም ዝብል ነይረ ቅድሚ ሕጂ ንኣብነት ብናይ ኤርትራ ብናተይ ዋላ ተወሲድና ክንደይ መፅሓፍቲ መፅሓፍን ምውዳብን ክንደይ ኣርቲክላት መፅሓፍን ምውቃስን ንመንግስቲ ኤርትራ ድዩ ንመራሕቲ ኤርትራ ድዩ ነይሩ ኣብ ቦትኡ ኣሎሱ ሕጂ ንሱ ቦትኡ ከሎ ባር ካብ ሎሚ እኒኦ ሓድሽ ምዕራፍ ኣቲና ኢለ ነዞም ከምኡ ዝብሎ ዘለኹም ሰባት ዋላ ከይደ ተቐረብኩም እውን ዝመፅእ ሓደጋታት ክህሉ ይኽእል ይኸውን ከምቲ ንሰምዖ ከምቲ ዘይንሰምዖ ገሊኡ ዝእመን ገሊኡ ዘይእመን ግን ነዚ ኩሉ ኣብ ግምት እቲኻ ንቅድሚት ምኻድ ትብዓት ኢለ ሓትት ነቶም ወረጃ ማዕዶ ኮንኩም ነዚ ናተይዲ ናይ ተመሳሳሊ ናይ ካልኦት ቅድሚ ሕጂ ተኸዱ ኣገናዕ ዳንኤል we are very proud of you ንስኻ ዝገበርካዮ ኩሉ ነገር ክቡር እዩ ከዳዓት መን ምዃኖም እኮ ባዕሎም እዮም ነጊሮምና ባዕሉ ኣፍሊጥና ለቲ ኩነታት ከዳዕ መን ምዃኑ ኣብዚ እዋን እዚ ብዙሕ መፅናዕቲ ዘድልየ ኣይኮነን ግን ኣብዚያ ዳንኤል ፅቡቅ ዘረባ ስለ ዘለዎ የዝበኩም ዘለኹ ኣብ ናቱ ቻነል ከይድኩም ክትሰምዕዋ እዛ ትሕዝቶ ኣብ ኤሪኔክስ ዝብል ከይድኩም ክሰምዕዋ ላይክ ክትገብሩሉን ሰፖርት ክትገብርዎን ድማ ናይ ኩሉ ግዜ ምሕፅንታ እዩ ምናልባት ነዚያ እንተሰሚዕካያ ቅድሚ ሕጂ እኳ ገይረ ይፈልጥነ ንዳንኤል ሓውና ንኢንተርቪው ኣብዚ ቻነለይ ክዕድሞየ ኣይሆፕ ግዜ ይህልዎ እምበር ብወቂዕ ኣብ ዝምፅየ ምሱ ክዘራረብ ብዙሕ ሕቶታት ኣለና ንባዕለይ ክሓቶ ዝደሊ ድቀደሙ ኣሕዋት እዩ ብድሕሪ ሕጂ ድኸዱ ድዩ ንዓቶም ኣብ ምቁሻሽ ትገብሮ ዘለኹም ስለዚ ናይ ብሓቂ ትብዓት ዝሓትት ነገር እዩ ካብኡ ላዕሊ ትብዓት ከዓ ካልእ እንታይ ትሓትት ንሓደ ሓሳብ ዕላማይ ክድበፅሖ ኣለኒ ማለት ሕጂ ንኣብነት ቅዋማዊት ኤርትራ ኩሉ ሰብ ከም ዝደልያ ሰላማዊት መዕበልቲ ስልጥንቲ ሰላማ ተረጋገት ኤርትራ ኩላትና ንደልያና ግን ብሓደ መገዲ ስለዘይሰለጠኒ ብካልእ መገዲ ከዓ ከሰልጥ ክኽእል ምእንቲ እቲ ኢጎናተይ እቲ ኣነ እኮ ከምዚ የድብል ነይረ ሕጂ እኮ ከምዚ ተበልኩ ከዓ ቃል ዓፅፍ ከለኹ ይስማዓኒ እሱ መሳርሒ እዩ እሱ ከምዚ ናብ ሓደ መገሻ ክትከይድ ከለኻስ
كم أوتوبوس يدخلون دلهم ماكينة يدخلون دلهم كم مجد يدخلون دلهم حجن مسؤول يكون فوق حزكة مس علامة هاي جت علامة أبو الله تقندي نتعلامة ستكبر بس ساعات زيها ماني ختكبر زخل زبل كم تي دقي ما زبل دلهم تي عقمن كلتن دليتن توفاينتن نايس راح بهلم دلهم بعد تجمباري بعد الهزباء جمباري بعد هجدتي أجي زغل عمتات درجة 10 عمات ملو هجدف دبل نمر سبعة موداتو لا كم يجي أنا هجدف تخيل كلها كثر يوم كلها قريب يقول لكن let's be realistic أبسا ساعات زيها أبناي ناي هاجرنا ترح ليكون ولا قرنا أفريقيا تمسينا إتي نحن كنا ناي قرنا أفريقيا شجرة كنا نفتح لنا ناي هاجرنا ماني ختكبر زغل أبزبل زي ما نزناتنا نزي قوامنا ماني ختكبر دخل أبسا ساعات زيها بزي مسينا بزي وريرنا بزي قلبيتنا هنا تكبرينا زول حيل تاسالو أنا بعثو أمنتي بالله أبتي زولو كم تدبها incumbent transition عندي تي ترجع مخا نبي حق صار دخل نتو مكرون عقمن زل كاب دانيال زبيا زنبركو نطبي حنت كامزي انتاي كونت عزبتنا بحج بزح عندي زلني ابزي حجي زي ناي ريجيم تشينجز بلو بتدغاغامي ززاربو زلو ነገር ተለንታዩ ምናልባት ابزي داني ኣብ ካልክ ትሪእዎ ትኽእሉ ኣብ ኤርትራ ዘሕለፈ ተመክሮታት ክገልጽ ከሎ ኣብቲ ናቱ ክሰምዕዎ ትኽእሉ ምስ ብዙሓት ኤርትራውያን ከም ዝተራኸበን ሰናይ ግዜ ከም ዘሕለፈን እትርክብ ድማ ናይ ብሓቂ ዘቐኒ እዩ እቲ ጉዕዞ ናይ ዳኒ ኣብ ሓንቲ ግዜ ክንዲዚኦም ዝኣኽሉ ኤርትራውያን ንኽትረክብ ፍሉይ ፀጋን ፍሉይ ትዕድልትን እዩ ምክንያቱ ኤርትራ ከይድካ በፂሕካ ምምፃእ ሓደ እዩ ከምዚ ዓይነት ኮንፈረንስ ልዕሊ 500 مهوراتن ليك أنتني إيرتراين تساتف وقت تساتف أنا بحكي كنيه لكم معجي my next move is going to be up conference اللي هو زي كونزخل بكات you really get a lot بزوح حقك كستغل بمغزال تي زوم ريجيم changes بلو حجي بما ليسوم حيل بقى برتعم تزاربو زلو سلام تايو إيرترا بزوح تبقسوتات أوش تعد كم زلو بزوح نجار كم سخالة داننا جيرنا له صبغ زين communicated كبر كغلالو እንታይ ማለት እዩ እዚ ኤርትራ ኔክስት ቻፕተር ናታ ብትኽክል ነቲ ህዝቢ መን ኣበይ ቦታ ከም ዘለዎ ከምዚ ሕጂ ኣገለገለ ንሪኦ ዘለና ብተደጋጋሚ እቲ ህዝባዊ ግንባር ወይ ከዓ ህግደፍ ናቱ ኮንፈረንስ ገይሩ ዲገለ ገይሩ ብትኽክል ነቲ ህዝቢ ኣነ ዝምነየ ማለት እዩ መን ኣበይ ናይ ቦታ ክኸውን ምዃኑ ንህዝቢ ከፍልጦ ክኽእል ኣሎ ቢኮዝ ሚስ ካልኩሌሽንስ ኣብ ኣሜሪካ ዶናልድ ትራምፕ ተመይቱ እንታይ ከም ዝኾን ትፈልጡ እንዲኹም ኢትስ ክሊር ዶናልድ ትራምፕ ተመይቱ ቫይስ ፕሬዚደንት ናቶም ጄዲ ቫንስ ስልጣን ክሕዝ ምዃኑ ይፈልጥዮም ስለዚ ሚስ ካልኩሌሽን የብልካ እዚ ከዓ ኣብ ኤርትራ ግድን ክህሉ ክኽእል ኣሎ ምክንያቱ ሞት ሕግዳ ይተፈጥሮ ስለ ዝኾነ እቲ ህዝቢ ኤግዛክትሊ መን ኣበይ ቦታ ክኸውን ከም ዘለዎ ክፈልጥ ክኽእል ኣሎ እዚ ከዓ እንታይ ዝገብረካ ርጉእነት ይፈጥረካ ብዙሕ ኤርትራዊ ቅዱስ ኤርትራዊ ሕጊ ተፈጥሮ እዩ እቶም መራሕቲ ኣብቲ ስልጣን ዘለዉ ነዊሕ ዓመታት ፀኒሖም እዮም ልዕሊ ዓቕሞም ኣገልጊሎም እዮም ድሕሪኦም መን ነቲ ቦታኦም ክርከቦ ዘለዎ I'm pretty sure رجعنا أتمنى بعلو calculate جيرو خمسة الله أبزيت ترتري بالليل جن أتجيرو وزر له calculations أتهزب أنت فليت ودما زيادة رجونا كفترخن ليلك فترخن تلا ما ميدوا خاص أنا خليه سلزي أبتن كي بوسس منستر كتاتو سعيدي منستر كتاباديو بريزنت حجري ترادي مختلو مني قول أبزيتات نجارات نبحكي أبزنز مسا زلوا من سيرترا كسر حلن زلون وتصيد ناتو دما تهزب زيادة كفلتو زلون انت لو ودمان على ميديا مسيوم مسز بكلاليون حزب زياده كفلطهم زلون تغني انا ناتي تمنيتسي because that's very powerful every time the regime change بلا بلا زبلو هذا تسفلو بريزنت اساس نحرميتو تهاجر بوغ يرخط فيها زبل امنات الله كما عينت كالكوليشنز الله سلازي ازيك نخيغاطم كل نجر كجبر كم زلون دان دما fantastic زخونه vacation كم زحلفن رلنا I really hope أفكر جزء دان جزء رخيبو I know بزحات سبات قصير معهم زلون انترفيو أبتي زرباهم قليل له أنا understand يمكن من البات قلة جزء ترخيبو أبزيا channelي أمتي انترفيو كبرو دس بلني بتعمل سبقت فيديو كتكم رأي وابتا نس زلوا بوتا أنا له معرف سبز خديه لايك جبرو support جبرو دقفكم هاي توحدو أنا بلكو أبزياك سنة بتكم مزات أنت ترفي إرمياس كتفكم